تناباقي عيوني فلتاني هاليلويا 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 حياواي قواسا زغنا يسوس لنا هاليلويا زمرحنا زقواسينا زحليلنا هاليلويا عبد خامنا عبرتعنا كل جزيز سكمنا هاليلويا نابز عرفلو ماي زمرحنا هاليلويا هاليلويا نفسنا كي تخبلل نفسنا كي تحلل هاليلويا كاب كل نجار ندات خلا زقواسينا وقواسا عبو علنا هاليلويا يسوس بينو حياواي قواسا هاليلويا هاليلويا بزي قواسا زدس ندابلنا هاليلويا كبرنا هابو هاليلويا نمسجنو هاليلويا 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 زقواسي أملاخ زتاتي أملاخ هاليلويا هاليلويا خبت ألاتنا نتخلا هاليلويا أوه هاليلويا بنفسي بسقا بمنفس هاليلويا زيت انقلنا ننفسنا هاليلويا هاليلويا سمكا يبارخ هاليلويا رأسو بجانا ذهب قواسا هاليلويا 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 نسو زي تألم قواسا نسو زي حلول قواسا هاليلويا عبد خامنا رح زي بلنا وقواسا زي سكمنا وقواسا هاليلويا زبرت عنا وقواسا زمقبنا وقواسا هاليلويا نفسنا زقواسا زرخيب الله هاليلويا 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 تبارخ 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 نفسنا سلز عرفك وقويتا تمسكن حياواي قواسا هاليلويا تحليلنا وقواسا هاليلويا سمكا يبارخ هاليلويا أحواتي بغلو نقر زقواسي أبو علنا هاليلويا هاليلويا كبرن عاخا يخون اجزيابير كبرن عاخا يخون اجزيابير هاليلويا اتبع العاسبقنا حق انيا وقواسا سلازي كونس تخلا خمت اخلو نباقعو رحبي لي دخيد عباقعو عبدان جاري اتيو زهدم يسوس جن رسو يهب هاليلويا يسوس جن رسو زهابه هاليلويا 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 أوه تبارك كبرنا هباك لنا كبرنا هباك لنا حياواي قواسا كبرنا هباك لنا حياواي قواسا تحليلنا هاليلويا تكنا خننا قويتا تمسجن هاليلويا كما خمو منين عنا قويتا كما خمو منين نفسنا قويتا حنسب مسفك أركا حنسب إجزيابير مستبجخا هاليلويا هاليلويا نبارخك لنا قويتا نمسجنك لنا بروخ أملاخ هاليلويا هاليلويا دسي لكم ناز أملاخ زبارخوا دسي لكم ناز قواسا زيامس جنوا هاليلويا هاليلويا أملوخوا معرقلو هاليلويا عتقنلو هاليلويا نتزت سواء نتو بجار أسو زهابة هاليلويا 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 نمسكنك لنا إجزيابير نمسكنك لنا قويتا خنقصل كلنا زنننا زفوسنا زبرت عنا زسكمنا حياواي قواسا هاليلويا هاليلويا كبرنا عاغا يغني اجزيابير هاليلويا تمسكن أبو تمسكن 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 اجزيابير هاليلويا نبارخك لنا اجزيابير هاليلويا عبز قوسنا تزسل زهتخنا قويتا تمسكن كن عطو خنوات هاليلويا كن دكس كن تس هاليلويا هاليلويا تمسكن هاليلويا تبارخ نسون نفسي يهجأ ما انت سمو لدما بمجد صدقي مرحنا تباهلو هاليلويا نابز عرفلو ما يدما زمرحنا هاليلويا هاليلويا زحلي قواسا عليك حوي زحلي قواسا عليك حفتي هاليلويا زيت انتن هاليلويا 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 تبارخ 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 تمسكن هاليلويا تمسكن اجزيابير هاليلويا نفسنا بآخا عريفة نفسنا بآخا هادئة هاليلويا سمكا يبارخ اجزيابير سمكا يبارخ هاليلويا كم زلنا خنصلينا هاليلويا أباقي عين دمت أي سمعي له هاليلويا يسعبان دماي له هاليلويا دمت خالة سمعين قني قالباي له هاليلويا أحواتي كم زلنا خنصلينا دمت اجزيابير كن سمعنا دما خنقبره
نتحياواي قواسا خن أزازو هاليلويا زئزاز هيوت زقبر هيوت هاليلويا ندم تقالو سميعو زنبر هيوت هاليلويا نقواسو اشي زبل هيوت هاليلويا نقواسو زئزاز هيوت هاليلويا حزنا خن ملالس هاليلويا هاليلويا እግዚአብሔር ይዛረብ ድምጹ ይለኽ ቃሉ ይለኽ ሃሌሉያ مسمعن ምግባርን ድማ እግዚአብሔር መስገና ያባግዒው ሃሌሉያ نصلي يا حواتي እሱ ክዛረበና ሁሉ መታን ክጽበቀልና ድምጹ ክንሰምዕ ከለና መታን ክጽበቀልና عرفتنا መታን ክበዝሕ ሎሚ ምእዛዝ ይኹነልና ሃሌሉያ ሃሌሉያ ድምጽኻ ክሰምዖ سمع دما خززو خجبرو هاليلويا ردأنا نبالو حواتي زات قلت زي أنا تسأليا قالوا نبانا خمت أخلو خن أزاز هاليلويا بقلنا بحبرت قالوا خلق كله دمت خن سمع كلنا هاليلويا ما أزاز كخنلنا هاليلويا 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 أنا خطبق الدامتان هاليلويا دمت نايك قالوا سمعنا خن أزاز هاليلويا زأزاز لبي هاليلويا እግዚአብሔር نمحبرو بقالوا يزارب عبقلنا يزاربنا نتن سمعو دمتي نتن زاربو دمتي عشش انت دائلنا يوغن እግዚአብሔር مسجن نحنا يزخفقنا لو مجن مأزاز يخون هاليلويا لو مجن الشم ببال يخون نتقواسانا نتزحليلنا وقواسا هاليلويا نتني نفسنا زت انك الله قواسا حرايك نبل ردعنا نبولو هاليلويا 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 سمعتك الكونو قبرتك الكونو يلو እግዚአብሔር مسجن رأسكم منا تقبركم سمعت ترايتو كونو يلو እግዚአብሔር مسجن هاليلويا نتني سمعو اكشن كنوسدولو نتني سمعو عبت جبار كنوعله مأزاز كخون هاليلويا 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 أبو ناس بخاردا ردأنا قويتها بشم يسوس ردأنا እግዚአብሔር هاليلويا هاليلويا حراين تبلكم من انت تأززكم من يزبلك قالوا እግዚአብሔር مسجن هاليلويا هاليلويا كبرنا عخا يخون بروخ أملاخ ردا أملاخ نمسجنا كالنا كبرنا هبا كالنا هاليلويا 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 እግዚአብሔር ሕያዋይ ጓሳ ሕያዋይ አቦ ነመስግና ካለና ጎይታ በዝረፍ ድዘ ኽብረና ህባ ካለና አብደንባኻ እግዚአብሔር ስለዘእተኻና አፍቲ ውሕስነት ዘለዎ ጉስነትካ ስለዘኣተና ጎይታ ተመስገን በአኻ ባሂብለና እግዚአብሔር በአኻ ንሕጎስ እግዚአብሔር በአኻ ደስ ይብለና እግዚአብሔር ሃሌሉያ ናትካ ስለዝገበርካና ጎይታ ተባረኽ እግዚአብሔር አቦ ብሽም ኢየሱስ ክርስቶስ እግዚአብሔር አምላኸ دما نصلي لنا እግዚአብሔር ድምጽ ጓሳና እናሰማዕና ክንስዕብ ክንእዘዝ እግዚአብሔር አምላኸ ክትረድአና ጸጋ ከተብዝሐልና እግዚአብሔር ዝሰምዕ ልቢ ክትበና ዝሰምዕ እግዚአብሔር ዝእዘዝ ልቢ እግዚአብሔር ክህልወና ጎይታ ክትረድእ ንጽልይ ለና አቦ እግዚአብሔር አምላኸ ብሽም ኢየሱስ ክርስቶስ በዝንኮ ዝድማ እግዚአብሔር አቦ አማአድኻ ስለዛኣኻኸብካና ጎይታ ተመስገን እግዚአብሔር አቦ ብሽም ኢየሱስ ክርስቶስ ስቡሕ ማአድኻ ስለዘዳለኸልና እግዚአብሔር ነመስግነካ ኣለና ኣብቲ ሓደ ወይ ድማ ክልተ ብስማያብ ዝተኣከብሉ ኣብ ማእከልኩም ኣለኹ ዝበልካ ጎይታ ኣብ ማእከልና ስለዘለኻ እግዚአብሔር ነመስግነካ ኣለና ክብሪ ንህበካ ኣለና ጎይታ ሕጂ ድማ ክትባርኸና ክትዛረበና መገድና ከተርእየና እግዚአብሔር አምላኸ ከተበርትዓና ክትድህስሰና ክትፍውሰና ክዝንነና እግዚአብሔር አምላኸ ጎይታ ኣብ ቅድሚኻ ኣለና እሞ እግዚአብሔር ኣቦ ንዓኻ ፍቓድ ንህብ ኣለና ጎይታ
زدلخايو بمنفسك ما أكلنا خدقبر قويتا نتقلي علينا እግዚአብሔር አቦ ስለሰማዓከና ነመስግነካ ጎይታ ኩሐኩሑ خفتلكم ኢልካ ኣለኻ እግዚአብሔር ለምኑ ወሃበኩም ድለዩ ክትረኽቡ ኢልካ ኣለኻ እግዚአብሔር በዝንኮ እዚ እግዚአብሔር ዝደለየትካ ነብስ ስለትረኽበካ ዝጓሕጉሕት ስለዝኽፈተላ ጎይታ ሕቶ መልስና እግዚአብሔር አምላኸ ስለዝኾንካ ጎይታ ነመስግነካ ኣለና ከም ቃልካ ማእከልና ኢኻ መኽብርን ዓኸ ይኹን ጎይታ ስለሰማዓከና ነመስግነካ ኣለና ብሽም ኢየሱስ ሃሌሉያ مسوخن كون زمدبنا هب قدم زمدبنا እግዚአብሔር ስሙ ይخبر ሃሌሉያ ኣብዚ خبر ዕፃ ወረስትኽን كون ዝገበረና ጎይታኽን ባርኾ ኢና ሃሌሉያ ሃሌሉያ መንፈስ ጸናሐና ኮይና ሐጂኻ ናይ ኮያር መዝሙር ክንዘምር ሃሌሉያ እጣን ክንዓጥነሉ ኢና ሃሌሉያ حسي حنتي معالي أب أطلك يبلي كابد قوان رسي أنك من باسي أبيت أملاغي حلا ودك مخاني جني سيسوس من بار اللو عقابي سيسوس من بار اللو عقابي كبشهسي حنتي معالتي أبرتك يللي كبدقوان رسي أنك من برزي أبيت أملغي حلا ولك مغان حشني مسيس وسنبار اللو عقابي مسيسوس من بار اللو عقابي مسيسوس من بار اللو عقابي مسيسوس من بار اللو عقابي نسغى بوي أنا ولدكا مني تفلي زعلت منقنا نسغى بوي أنا ولدكا مني تفلي زعلت منقنا
دقان راسي أنك من برسي أبيت أملخي حلا ونكي مخانك جني سيسوس من بعد الله عقابي سيسوس من بعد الله عقابي مسيسوس من بعد الله عقابي مسيسوس من بعد الله عقابي نسخ عبوي أنا ولدك مني تفلي ساعات منقنا نسخ عبوي أنا ولدك مني تفلي ساعات منقنا أبويها نايزلا أبويها نايزلا تنكحتي كربالبي يسوس يغا بين خازلوناتي يسوس يغا بين خازلوناتي يسوس يغا يسوس يغا بين خازلوناتي يسوس يغا بين خازلوناتي يسوس يغا بين خازلوناتي يسوس يغا بين خازلوناتي أبيتك زنبرو بتوعنيهم كنيت عديهم أبيتك زنبرو بتوعنيهم كنيت عديهم أنا وبينهم حرق غطاتهم كما غوين اللي تمسكن يسوسي أنا وبينهم حرق غطاتهم كما غوين اللي تمسكن يسوسي موكان على فلو نسمك مئمان نزتلكي نباها متئين تتك عني نسغي غيلة مقعدي كربالبي يسوس يغا بين خازلوناتي يسوس يغا بين خازلوناتي يسوس يغا بين خازلوناتي يسوس يغا بين خازلوناتي تنقحتي عرق البي يسوس يغا بين خازلوناتي يسوس يغا بين خازلوناتي نسخ يغا بين خازلوناتي يسوس يغا بين خازلوناتي مرايب الزال اندني يعلم اندني يعلم ولي بدبي انا ممنيو عنتن ما مسكن سمهن ما تمنيو عيني برتولي يا وستا صبي كبرنا يكي لنو تقبي كلي بدبي انا ممنيو عنتن ما مسكن سمهن ما تمنيو عيني برتولي
የበዛለት እንደኔ ያለ እንደኔ ያለ تلعلى يقولوا أملخوي يقبروز لزلوني أيكون المعدن قلتي كوينو يلزم لغيكا وش تقربوا ليا نسوات زمتالكا فتوكاي يسوس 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 يفكركاي يسوس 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 يعمكاي يسوس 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 عفريزة الأعلى يقولوا أملخوي كيقبروز لازلوني أيكون المعدن مالتي كوينو يزم لغيكا ومش يدري غنية نسوات زمتالكا الفتوكاي يسوس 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 الفتوكاي يسوس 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 يا أمريكاي يسوس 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 نبغازت النتيا يتوم يتبارغون كبغازت العلي برهنقاب يتوم يرأي نبغازت النتيا يتوم يتبارغون كبغازت العلي برهنقاب يتوم يرأي نبغازت النتيا يتوم يتبارغون كبغازت العلي برهنقاب يتوم يرأي أبقيت كان حاجوت سجابالو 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 نبغازت النتون يتوم يتبارغون نبغازت العلي بالركاب يتوم يرأي نبغازت النتون يتوم يتبارغون نبغازت العلي كابتوم يرأي أبقيت كان حاجوت سجابالو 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 أبقيت كان حاجوت سجابالو
أبجتك نحاجت سجابالو أبجتك نحاجت سجابالو أبجتك نحاجت سجابالو نفسي بارخيو نكسيابير بارخيو زفوسن حماني زحدقي عبسخي عبت نفسي بارخيو نكسيابير بارخيو زفوسن حماني زحدقي عبسخي عبت نفسي بارخيو نسيابير بارغيو زفوسن حماكي زحدك عبسخي نفسي بارغيو نسيابير بارغيو زفوسن حماكي زحدك عبسخي كل جزء ترهر كل جزء ترهر متى كل بركة يغريتا على مسحة كل جزء ترهر كل جزء ترهر متى كل بركة يغريتا على مسحة كل جزء ترهر كل جزء ترهر متى كل فرحك يغريتا علوم سحات نفسي بارخيو يا እግዚአብሔር بارخيو زفوسن حمامكي زحدك عبسخي عات نفسي بارخيو نكسابير بارخيو زفوسن حمامكي زحدك عبسخي عات نفسي بارخيو نكسابير بارخيو زفوسن حمامكي زحدك عبسخي قلياتهم بفاسي يمنو قلد ما بسرقلاتهم أنا قنا اسم كايسي عبير والتاين عين قلي اللخو قلياتهم بفراسي يمنو قلد ما بسرقلاتهم أنا قنا اسم كايسي عبير والتاين قلياتهم بفراسي يمنو قلد ما بسرقلاتهم أنا قنا اسم كايسي عبير هايلين والتاين قلي اللخو سلفي علينا أباخا موتال على فلو نسم كامل ما نزتركي نباخا متي تتقعني نسغي غيرتن قحتي قرب على بي يسوسيها بين خاسب لوناتي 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 يسوسيها بين خاسب أبيتك سي هاليلويا أبيتك زنبرو بتوانيو كنديت عديلو أبيتك
خاباتاتو كابخا خويني تمسكن يسوسي أنا ونكويني حدا خاباتاتو كابخا خويني تمسكن يسوسي أنا ونكويني حدا خاباتاتو كابخا خويني اسكي قلياتهم هاليلويا قلياتهم بفراس يمنو قلد ما بسرق اللاتاتو أنا كنا نسمكا إكزيابير حيلين وطعين قلخو قلياتهم بفراس يمنو قلد ما بسرق اللاتاتو أنا كنا نسمكا إكزيابير حيلين وطعين اسكو قوي بحنساب قلياتهم بفراس يمنو قلد ما بسرق اللاتاتو أنا كنا نسمكا إكزيابير حيلين وطعين قلخو تنايو أباخا مكان حلف له نسمكا مئمان نزي تردين أباخا متئين تتقعني نسمكا آمين آمين تنقعتي قرب على البيت يسوس سيخا بين خازن تنقعت زخان اسكي يسوس سيخا بين خازن بحبرة هاليلويا تنقعتي قرب على البيت يسوس سيخا بين خازن اللوناتي يسوس سيخا بين خازن اللوناتي يسوس سيخا بين خازن اللوناتي يسوس سيخا بين خازن اسكي قلياتهم ناي موداتا قلياتهم بفراس يمنو قلد ما بسرق اللاتاتو أنا كنا نسمكا إكزيابير حيلين وطعين قلخو قلياتهم بفراس يمنو قلد ما بسرق اللاتاتو أنا كنا نسمكا إكزيابير حيلين وطعين قلخو بتنايو أباخا مكان حلف له نسمكا مئمان نزي تردين أباخا متئين تتقعن أزكيات نفسي هاليلويا قرب على البيت يسوس سيخا بين خازن اللوناتي يسوس سيخا بين خازن اللوناتي يسوس سيخا بين خازن اللوناتي يسوس سيخا بين خازن اسكي بهرز بلا دمتي آت نفسي بارخيو نكزابير بارخيو زيخا وسين حمانكي اسكي استحد قالو هاليلويا زحالكي أبسخي آت نفسي بارخيو فساسو اسكي بكأني إكزابير بارخيو زيخا وسين حمانكي زحالكي أبسخي آت نفسي بارخيو بارخو لإكزابير بارخيو زفوسن حمانكي زحالكي أبسخي آت نفسي بارخيو لإكزابير بارخيو زفوسن حمانكي اسكي كم زبالو هاليلويا كابش حسي حانتي معالتي أباتك يبلي كابدو كوان رسي أنك من بارسي أبيت أملخي حلا وديكي مغان حشني كابش اسكي لقنا كابش حسي حانتي معالتي يبلي كابدو كوان رسي
بارسي عبيت أملاغي حلا وديكي مخان عشني مس يسوس منبار على وعقابات مس يسوس منبار على وعقابات مس يسوس منبار على وعقابات مس يسوس منبار اسكبر تعجب شبه هاليلويا نسغى بوي أنا ولدكا ماني زفلي زعت منقنا نسغى بوي أنا ولدكا ماني زفلي نسغى ولدنا زلوا هاليلويا ماني زفلي زعت بلو نسغى بوي أنا ولدكا ماني زفلي زعت منقنا أبويغا نايزلا لمي أبويغا نايزلا لمي أبويغا نايزلا لمي نسغى بوي أنا ولدكا ماني زفلي ساعات منقنا نسغى بوي أنا ولدكا ماني زفلي ساعات نسغى ولدنا زلوا يعوش نسغى بوي أنا ولدكا ماني زفلي ساعات منقنا أبويغا نايزلا لمي أبويغا نايزلا لمي هاليلويا
ልበይ ዝናፍቑ ኣብ እግርኻ ወዲቑ እግርኻ ክሰምዖ ከም ምሳኻ ገይሩ ዝሕጉሳ ኣይርከብን ካልእ ቦታ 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 ነፍሰይ ትሕጐሰ ሰላም ዝሰምዓ ነፍሰይ ትዕረፈ ሓጎስ ዝሰምዓ ነፍሰይ ትሕጐሰ ሓይሊ ዝሰምዓ ነፍሰይ ትሕጐሰ ሰላም ዝሰምዓ ነፍሰይ ትዕረፈ ሓጎስ ዝሰምዓ ነፍሰይ ትሕጐሰ ሓይሊ ዝሰምዓ ምሳኻ ክትከውን ከላ ምሳኻ ክትከውን ከላ ምሳኻ ክትወዕል ከላ ምሳኻ ክትከውን ከላ ምሳኻ ክትወዕል ከላ ምሳኻ ክትወዕል ከላ ምሳኻ ክትሓድር ከላ ምሳኻ ክትሓድር ከላ ነፍሰይ ትሕጐሰ ሰላም ዝሰምዓ ነፍሰይ ትዓረፈ ሓጎስ ዝሰምዓ ነፍሰይ ትሕደሰ ሓይሊ ዝሰምዓ ነፍሰይ ትሕደሰ ሰላም ዝሰምዓ ነፍሰይ ትዓረፈ ሓጎስ ዝሰምዓ ነፍሰይ ትሕደሰ ሓይሊ ዝሰምዓ ምሳኻ ክትከውን ከላ ምሳኻ ክትከውን ከላ ምሳኻ ክትወዕል ከላ ምሳኻ ክትወዕል ከላ ምሳኻ ክትሓድር ከላ ምሳኻ ክትሓድር ከላ ምሳኻ ክትሓድር ከላ ምሳኻ ክትሓድር ከላ ነገራት ኩሉ ኣብዛ ዓለም ዘሎ ክንደይ ገሰችዋ ክንደይ ከምኖ ክደጋገም ከሎ ነገራት ኩሉ ኣብዛ ዓለም ዘሎ ክንደይ ገሰችዋ ክንደይ ከምኖ ክደጋገም ከሎ ኣበይቲ ናትካ እናወዓለ እናሓደረ ይኸይድ ከሎ ፍጹም ዘይምኖ ፍጹም ዘይምኖ ፍጹም ዘይምኖ ናወዓለ ምክር ናሓደረ ፍቶ ናወዓለ ምክር ናሓደረ ፍቶ ናወዓለ ምክር ናሓደረ ፍቶ ናወዓለ ምክር ናሓደረ ፍቶ ዘሕጉሳ ኣይርከብን ካልእ ቦታ ዘሕጉሳ
كتحكي كلها مسخها كتحكي كلها
لوكا أبيك خيدي محبخا بريتاي زيون نزل علم حبيت كاوتايس أي نبر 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 أي زلمي وانت كلا لوكا نابيك غيدي محبخا برجاي زيون نزل علم حبيت كاوتايس أي نبر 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 سكنت تعتيخون أبا سرقا يغيب عيدلك كيف اللي قبخا سكنت تعتيخون أبا سرقا يغيب عيدلك كيف اللي قبخا عيدلك كيف اللي قبخا عيركبت دلون قبخا عيدلك كيف اللي قبخا عيركبت دلون قبخا عيدلك كيف اللي قبخا عيركبت دلون قبخا كيف اللي قبخا دلون قبخا هللويا ጌታ ይባርክ ሃሌሉያ ኢየሱስ ጎይታ እዩ በዚ መንፈስ ዝቆይና እስኪ ንቀባበሎ ነዚ መንፈስ እስኪ ንቀባበሎ ስብከት እዮም ሰቢኾምልና ኢየሱስ ጎይታ እዩ እስኪ ተቀበሉ ኣሕዋተይ ኣውና ዘርጊሕና ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም ኣነ እውን ኮይነ ሓደ ካብኣታቶም ካባኻ ኮይኑለይ ተመስገን የሱሰይ ኣነ እውን ኮይነ ሓደ ካብኣታቶም ካባኻ ኮይኑለይ ተመስገን የሱሰይ دقائق أمسكنوا أخواتي اسك أخبروا المنفس قدوس أخبروا أبيت كاب مهلاوي اسكبلوا أبيت كاب مهلاوي بلوا اسكي اسك داوكم زرقحوا أخواتي أبيت كاب مهلاوي أبتا طلعتي إيد كاب مهلاوي بزح نقر زحقوس نقر قديف كامتي خاخت كون تخل إذن مفز أمتا تسفى زلو نايزل ألم ناي حقوس كامنجي أمسكنون عملا اسك عللتا خسمع اسك جبجابا خسمع اسك خبر غنهب يسوس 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 أبا زبل بوتها عجابتي حني عدلنيا نفسي تاريخي أملاكي أبا زبل بوتا عجابتي حني لن
أوسوا لنفسهم نقروا لنفسهم حيل هبوا لنفسهم الرخبوا لنفسهم كونكت قبروا لنفسهم بلوا نفسي سكنتس حوادي كم زلنا برد بلمو هللويا عتابتي حكي دونا زرقعنا الأملاك نخبره نقلنا قال كنا نحدث معالتيو لنا قال كنا نحدث له معالتي حواتي مستقال سبخنا زلون الراخب اللوانيو لنا نفسي رغي أملاكي زيادة لوكا يسوسي حلفا لوكا كم عزرتش تمرتي يسوسي حلفا لوكا كم عزرتش سعدان كير تمرتي يسوسي زيادة لوكا هاليلويا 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 زيادة لوكا حلفا لوكا يسوسي زيادة لوكا يسوسي حلفا لوكا يسوسي زيادة لوكا يسوسي حلفا لوكا بتاقعي تنبع الامتان هللويا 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 أبسيط يسوس قويتاي كما يحاديركم دمتكم ما يسمعن يسوس يخبر يسوس يخبر أبيتو بمهلاونا دس كبلنا يقبع زي بزحات كلبات الله أحواتي بزحات معرفي بزحات متصاوتي بزحات كلبات الله church كلب أيكونن يسوس قويتاي church لونا እግዚአብሔር ዘለዎ ቅዱሳን ዝነብሩሉ ናይ መንፈስ ቅዱስ ስፍራይ ኢየሱስ ጎይታይ ክብርና አምላክ ይኹን ክብርና አምላክ ይኹን ከምቲ ንመሃሮ ዘለና ከምኡ ኮነልና ተስፋ ገብር እግዚአብሔር ዝተባረከ ይኹን አሜን ኢየሱስ ጎይታይ ናዓይ ቸርች ማለት ዲፋይን ከገብረ ከለኹ ኖህ ዝነበረላ መርከብ ማለት እዩ ካብ ጥፍአት ካብቲ ማይ ሂድ ካብቲ ናይ ጥፍአት ማይ እተምልጠሉ መርከብ ቸርች ያ ኢየሱስ ጎይታይ ቸርች ቸርች አሜን ኢየሱስ ጎይታይ ፍቅሪ ቸርች ክርዳአና ክብሪ ቸርች ክርዳአና ክብሪ ሕዋት ክርዳአና ኢየሱስ ዘለዎ ስፍራ እዩ ቅዱሳን ዘለዎ ስፍራ እዩ መንፈስ ቅዱስ ዘለዎ ስፍራ እዩ ኢየሱስ ጎይታይ ኣብዚ ስፍራ እዚ ሓጎስ ኣሎ ኣብዚ ስፍራ እዚ ሓጎስ ኣሎ ኣብዚ ስፍራ እዚ ምጽንናዕ ኣሎ ኣብዚ ስፍራ እዚ ህይወት ኣሎ ኣብዚ ስፍራ እዚ ተስፋ ኣሎ ኣብዚ ስፍራ እዚ ምጽናዕ ኣሎ ኣብዚ ስፍራ እዚ ናይ ዘለዓለም ኪዳን ኣሎ ኢየሱስ ጎይታይ ብዙሓት ኪዳን ኣለዉ ቶም ኪዳናትዮም ዕድመ ኣለዎም ሓጢሩ ዕድሜዮም ናይ ቸርች ናይ ኢየሱስ ቃል ኪዳን ግን ንዘለዓለም እዩ
ኢየሱስ ጎይታይ በዝንኮዚ በዝበረኸት ዝኽባረኸኩም እግዚአብሔር ነጋርኩም የጽንዕ እግዚአብሔር ነጋርኩም የጽንዕ ነጋርኩም የቃላታጥፍ ነጋርኩም የቃላታጥፍ ናብ ቤት እግዚአብሔር ክትመጡ ናብ ሕብረት ሕዋት ክትመጡ ናብ ህልውና እግዚአብሔር ክትመጡ እግዚአብሔር ነጋርኩም የጽንዓየን ኢየሱስ ጎይታይ ብዙሓት ማሕለኻታት አለው ብዙሓት መፈንጥራታት አለው ብዙሓት ገመዳት አለው ንድሕሪት ክመልሱኻ ዝኽእሉ ኢየሱስ ጎይታይ ቃል ኪዳንና እንሕድሰሉ መዓልቲ አሜን ንሓደ ሰብ ዝዛረብ ኣለኹ ይኸውን ቃል ኪዳንካ ትሕድሰሉ መዓልቲ ቃል ኪዳን ክትሕድሰሉ መዓልቲ እትጸንዓሉ መዓልቲ እትጸንዕሉ መዓልቲ እትጎየሉ መዓልቲ እትሰብከሉ መዓልቲ ወንጌል ትገብረሉ መዓልቲ ኢየሱስ ጎይታይ አሜን አቤት እግዚአብሔር ከመይ ጌርካ ከም ትነብር ዝብል ቃል ንመሃር ነርና ቸርች ልዕሊ ኩሉ እዩ አሜን ክብሪ ቸርች ይረዳአና ኢየሱስ ጎይታይ እንደገና ከመይ ሓዲርኩም ከመይ ቀኒኹም እግዚአብሔር ዝተባረኸ ይኹን ሓድሽ ጋሻ እንተለና ዌልካም ክንብል ናይዚ ማሕበር ዝልማድ እዩ ጋሻ እንድሕር ኣልዩ ጋሻ ይብልናን እግዚአብሔር ዝተባረኸ ይኹን ሰሙናዊ መደባትና ረቡዕ ካብ ሰዓት 6 ዝጅምር ናይ ወንጌል አገልግሎት ኣለና ቀዳሙን ካብ ሰዓት 5 ዝጅምር ናይ ጸሎትን ናይ ቃል አምላኽን ሰንበት ከም ዝትርእይዎ ክልተ እብሬ ንጎ ሰዓት 10 ዝጅምር ተኻላይ እብረኻ ሰዓት 5 እንዳመጻና ንመዝገብ ትዕድል ክፉት እዩ እግዚአብሔር ዝተባረኸ ይኹን ከምኡውን ናይ ዙም አገልግሎት ኣለና ሶኒ ሶሉስ ሐሙስ ካብ ሰዓት 8 ዝጅምር ኣብኡን ኣብ ገዛና ኮይና ንጸሊ ክብርና አምላኽ ይኹን ኣብ ሆምሴል ኩላትና ክንሳተፍ ናብ ሆምሴል ገጽና ክንከይድ በዝራህ ዋዚ ንኻልኦት እውን ተስፋ ክንከውን ኣብ ሆምሴል ክንጽንበር እዚ ናይ ቤተ ክርስቲያንና ዕላማን ሓሳብን እሞ ኣብ ዝቐረበኩምን ኣብ ዝጥዕመኩምን ክትሳተፉ እዝን ላቦ ክብርና አምላኽ ይኹን ዝመጽእ ዘሎ ሰፕተምበር 5 ከምቲ ኣብ ኦገስት 11 ዝገበርናዮ ካብ ከተማ ወጢና ናይ ምዝንጋዕ ግዜ ዝነበረና ሕጂ ኸኣኒ ሰፕተምበር 5 ሰንበት መዓልቲ እዩ ቸርች ኣብዛ ኣይክህልወናን እዩ ስለዚ ካብ ከተማ ወጢና ንሙሉ መዓልቲ ብሓንሳብ እንውዕለሉ ግዜ እዩ ንክልተ ዓመት ዝኣክል ኣይተኣኻኸብናን ሕጂ ኸ እግዚአብሔር ከምዚ ዓይነት ዕድል ካብ ሃበና እዚ ዕድል እዚ ኸኣ ክንጥቀመሉ ኢና ኣብ ደገ ኮይና ምስ ሕዋትና ናይ ምንቕቓሕ ግዜ ናይ መንፈስ ቅዱስ ግዜ ክኾነልና እዩ ስለዚ ሰፕተምበር 5 ልክዕ ሰዓት 10 ኣብዚ ቦታ እዚ ከም ንጅምሮ ኣብቲ ቦታ እውን ክሕበረኩም እዩ ናበይ ናይ ቦታ ከም ንኸይድ ሊንክ ክንሰድድ ኢና በቲ ሊንክ ኩላትና እንዳተመዝገብና ክንመጽእ ኢና ስለዚ ኣብ ናትኩም ፕሮግራም ሰፕተምበር 5 ናይ ሙሉ መዓልቲ ግዜ ብሓንሳብ ክህልወና እዩ ደቅና ሒዝናዮም ክንከይድ ኢና ጽቡቕ እዋናት ክህልወና እዩ እግዚአብሔር ዝተባረኸ ይኹን ስለዚ ንሰፕተምበር 5 በዚ ንዳሎ እግዚአብሔር ዝተባረኸ ይኹን ሕጂ መባዕናን ዕሽርናን እንህበሉ እዋን እዩ ስለዚ እንዳተዳለና መንፈስ ጸሎት ኮይና እግዚአብሔር አምላኽናን አቦናን በጎይታ በክርስቶስ ኢየሱስ ስም ስለዚህ ንግሆዚ ደጊምና ነመስግነካ ኣለና ሕጂ ኸኣ አምልኾና ኣብ ቅድሚኻ ነፈስስ ኣለና በትዝዋፃ መባእን ዕሽርን ንስኻ ክትከብር ጎይታዬ ሕጂ ንስኻ ነቲ ዝዋፃ መባእን ዕሽርን ኢድካ ክትልእኽሞ ክትባርኾ በኢየሱስ ክርስቶስ ስም ንጽልለና ኣብ ቅድሚኻ ብህግ ጨና ክኾነልና ንስኻ ትፈትዎ መስዋዕት ክኸውን በኢየሱስ ክርስቶስ ስም ንጽልለና ናይ ስራሕ ደገ ንዘይብሎም ኣሕዋት ናይ ስራሕ ደገ ክትከፍት በኢየሱስ ስም ንጽሊ ግዜናን ሰዓትናን ኩሉ ንስኻ ተቆጣጠር በኢየሱስ ስም አሜን እግዚአብሔር ይባርክኩም
كما يكنيهم كما يكنيهم كما يكنيهم እግዚአብሔር ዝተመስገነ ይሁን ክብርና አምላክና ይሁን ደጊሙ ከም እንደገና አቤቱ ዘአኻኽበና እግዚአብሔር ክብርን ምስጋናን ነው ይሁን ነው ኢየሱስ ክርስቶስ ጎይታዩ ኢየሱስ ክርስቶስ ጎይታዩ አብ ቃል እግዚአብሔር ቀድም መህላፈይ እዛ አንቶይ ሰለሞን ዝነገረና አብ ትመጽ ዘላ ናይሎ ምኽልት ተሰንበት ተኸውን መሊሰ በደንብ ከስምራል ላይ ደል እግዚአብሔር ይመስገን ክልተ ሰሙንዩ ዝኸውን ማለትዩ ካብ ሎሚ ክልተ ሰሙን ሰንበት አብ ክንዲ አብ ዝንራኸብ ካብ ከተማ ወፂና ኢና ንውእል ጁቲ ናይ ምዝነጋ ጥራይ ይኮነን ምዝነጋ ከህሎዩ ተን ቤዚክሊ አብ ሰንበት ንገብራ ክልተ ፕሮግራማሲ አዊና ንገብሮ ስለዚ አይ ማአልቲ ምዝነጋ ያ ጥራይ ኢልኩምሲ ከይትገድፍዋ ሁላትና ቲ አብ ሰንበት ንገብሮ መደብ አዊና ንገብሮ ተዝርዝር ድማ ሀበሬታ አብ ዝቅጽል እናሃብናኩም ክንገይዲና እግዚአብሔር ይመስገን በፍላይ ድማ ግን በሰዓትና ክንርከብሞ መታን በደንብ ጌርና ክንጥቀመሉ ሰንበት አብ ክልተ መደባይና ህጅ ዘለና ቶምናይ ምሸት ዘለውን ቶምናይ ንጎ ዘለና ቅድም ህጁ እንደይተራኸብና ድሕሪ ዓመትን 6 ወርሕንሲ ኩላትና በሓደ ተክልትዩ ጉባኤ በሓደ ንራኸበሉዩ ስለዚ ሓቢርና ንመውአል ተዳለው እግዚአብሔር ይመስገን ንኻልኦቱን ከተተባብኡ ሂዝኩም ክትመጹ ሓደሽቲ ክሳሐጅ ዘይመጹ ይሕዋቱን እንተለው እዚ ኢንከረጅ ገብረኩም ይደሊ እግዚአብሔር አምላክ ዝተመስገነ ይሁን ኢየሱስ ጎይታዩ ኢየሱስ ጎይታዩ ዝሓለፈ ክልተ ሰናብቲ ብዛዕባ ቤተ ክርስቲያንና ክንምሃር ቀኒና ከም ትልክ ክንጅምር ከለና ድበልኩኹም ናይሎ ምኽልተ ሰሙን ሰንበት ክንደይ ከም ዝኸይድ ሽኡስ አይፈልጥን ግን መንፈስ ቅዱስ ብዝመርሐናሲ ክንከይዲና ኢለኔረ ንሆ ድማ ሳልሳይ ሰንበት ንኸይዳለና ብዛዕቡ ማለት እግዚአብሔር ይመስገን ዓመትን 6 ወርሕን ዳርጋት ንቡር አገልግሎት ክንገብር ስለዘይ ቀነና ብዛዕባ ቤተ ክርስቲያን ማለት እዩ ከም በሐድሽ ከም ጅማር አይነት እዩ ስለዚ ከም እንደገና ብዛዕባ ቤተ ክርስቲያን ዘሎና ነገራሲ ከም እንደገና ክንዘኻኸር ድገደፍናዮም ድጠፍኡና ድወደቁና ነገራት እንተለው ድማ መሊስና ክነልዕሎም ስጥም ክነብሎ መታን ድማ አገዳስ ስለዝኾነ ብዛዕባ ቤተ ክርስቲያን ንመሃራለና ዝሓለፈ ክልተ ሰንበት በፍላይ ድማ ናይ በሓደ ምእካብና ጥቕሚ ዝብል አርባዕተ ነጥብ ዝኸውን አብ ክልትዩ ሰንበት ኢና ነርና ሕጂ ከም እንደገና ናቡ አይክምለስኔ ግን ካቡ ቀፂልና ድማ ክንሪኢና እግዚአብሔር አምላክ ዝተመስገነ ይሁን ንቤተ ክርስቲያን ቅዱሳን ንክርስቶስ ኢየሱስ ንፈቱ ንቤተ ክርስቲያን ሲ ክንፈቱ አይዝግባአና ንምንታይ መስለኩም ምንም ካለ ሕቶ ይብሉን ጎይታና ኢየሱስ ክርስቶስ ባዕሉ ስለዘፍቅራ ኤፌሶን ምዕራፍ 5 ተኮ ጎይታ ብዛዕባ ሰብአይን ሰበይትን ጳውሎስ ክዛረብ ከሎስ እንታይ ኢሉና ከምቲ ክርስቶስ ንማህበሩ ዘፍቅራ ንስኻትኩም ሰብኡት ድማ ነንስተኹም ሲ እንታይ ግበሩ አፍቅሩወን ተባሂልና ኢና ስለዚ ኢየሱስ ንዘፍቀሮ ክነፍቅር ይዝግባአና ንኢየሱስ ንፈቱ ንኢየሱስ ንስእብ ሰባት እንደህር ኮይና ማለት እዩ ኢየሱስ ክርስቶስ እትፍቅሩ ድማ አብ ኤፌሶን ምዕራፍ 5 በፍላይ 27 ውርድ ክትብሉ ከለኹም ሲ ገሊጹናሎ ፍቅሩሲ ናይ ቃላት ጥራይ ይኮነን ፍቅሩሲ ፈትወኪ ፍቅረኪ ጥራይ ይኮነን ክሳ ገዛ ርሱ በጃ ይሕሊፉ ክሳ ምሃብ ክሳ ክንዱን ማህበር ከም ዘፍቀራ ንቤተ ክርስቲያን ከም ዘፍቀራ መጽሐፍ ቅዱስ ይነግረና እዩ ስለዚ ንክርስቶስ ነፍቅር ንክርስቶስ ንስእብ ንክርስቶስ ኢየሱስ ንኽንመስል ንክተሎ ዘለና ነህና ድማስ ንማህበሩ ክንፈትዋ ንማህበሩ አዚና ክነኽብራ ይግባአና ኢየሱስ ክርስቶስ ጎይታዩ ኢየሱስ ጎይታዩ ስለዚ ጎይታና ኢየሱስ ክርስቶስ ደሙ ዘፍሰሰላ እጅ ድማ ናጽረያ ዘሎ ብዘይ መንቅብ ቅድስትን ክብርትን ጌሩ ምእንቲ ከቆማ ኢሉ በጃ ገዛ እርሱ ዘሃበላ እናንጽሐ ዘሎ ሃደ ማዓልተ ድማ ዳግም ተመሊሱ ዝመጸላ መርአቱ ያ ኢየሱስ ክርስቶስ ጎይታዩ አብ ሐድሽ ኪዳን አብ ኤፌሶን ተሪኹም ሓደ 5 ወይ 7 ዝኸውን ከከም ትዘብዛሕኩም ማለት እዩ ምስላ ወይ ድማ ሲምቦልስ ናይ ቸርች አሉ እጂ ብዛዕባ ኩለን ሲምቦላት እንተሪኹም ኩሉ ምስ ክርስቶስ ኢየሱስ ይተሃዝዩ ከማን ክርስቶስ ዋና ነገሩ ኮይኑ እጂ
ክርስቶስ ቤተ ክርስቲያን መርዓትያ እቲ መርዓዊ ድማ መንዩ ክርስቶስ እዩ ቤተ ክርስቲያን አካልያ እቲ ርእስ ድማስ ክርስቶስ እዩ ቤተ ክርስቲያን ከም ህንጻያ መሰረት ናይቲ ህንጻ ድማስ ክርስቶስ እዩ እጂ ንቤተ ክርስቲያንን ንክርስቶስ ኢየሱስን ዳርጋ ክንፈልዮም አይንኽእልኒና ንክርስቶስ ኢየሱስ አፍቂርካስ ንማህበሩ ድማ ዘይተፍቅር ክትከውንሲ አይካአልን እዩ ወንጌል ባዕሉ ረአዩ ብፍላይ ድማ ሉቃስ ተከታተልኩም ተኸይድኩም ንሉቃስ ድማ አሚን ንግብረ ሐዋርያት ድማ ሉቃስ ይጽሕፉልና ስለዚህ ሉቃስ እቲ ቀዳማይ ዛንታ ኢሉ በዛዕባ ኢየሱስ ክርስቶስ ናብዛ ምድሪ እዚ አመጽዩ ካብ ድንግል ማርያም ተወሊዱ ኣብ መስቀል ድማ መይቱ ከመይ ንድህነትና ዝኸውን ነገር ከም ዝፈጸመ ወንጌል ማለት እሱ ይነግረና ግን አቡ ጥራይ ደው አይበለን ካልአይ ዛንታ ኢሉ ድማ ቤተ ክርስቲያን በሐዋርያት በቶም ደቀ መዛሙርት በቅዱሳን ድማ ዝቀጸለ ናይ እግዚአብሔር ነገር ድማ ይነግረና ውጭስ ግብረ ሐዋርያት ናይ ቤተ ክርስቲያን ስራ ማለት እዩ ስለዚህ ኢየሱስ ክርስቶስ ነቲ ዝመጸሉ ዝሞተሉ ነቲ ክቡር ዋጋ ዝኸፈለሉ ነገርሲ ሕጂ ንመን ይብዋ መስለኩም ንማህበሩ ይብዋ አብዛ ምድር እዚኣ ሕጂ ሃንተ ኤጀንት ያዘላ አምላኽ ድሰርሐላ አምላኽ ናቱ ነገር ዘፈጽመላ ካለ ነገር የብሉን ያህዋተይ ቤተ ክርስቲያኑ እሱ ዘቆማ በደሙ ዝሰረታ እሱ መሰረታ ዝሆነ እሱ ርእሳ ዝሆነ እሱ መርዓታ ዝሆነ ቤተ ክርስቲያን ያሕጂ አብዛ ምድር እዚ አና አምላኽ ወኪላ እተሰርሕ ስለዚህ ብዛዕባ ቤተ ክርስቲያን ዘሎና አመለኻኸታስ አዝዩ አገዳስ ኸውን ይግብኦ እዩ ሎማ ተቀጸለ ከም ተዝበልኮ ናብተ ዝሓለፈ ትምርታት አይከይድኔ ዝሓለፈ ብዛዕባ ምእካብና አገዳሲነቱ ይናሪና ክንእከብ ጋዘር ድኽንከውን ከሎናስ ድኾኑ ነገራት ስለዘለው ኢልናሪና እትነምልኾ አምላኽ ባዕሉ በክርስቶስ ኢየሱስ ናብዛ ምድር እዚአስ መጽዩልና እዩ በዲጂታል ደሆነ መንገዲ አይተፈጸመን በዲጂታል ደሆነ መንገዲ አይኮነን ስለዚህ ነህናውን አመትን ሽዱሽተን ወርሕ እንደአክልሲ በመንገድ ዙም በመንገድ ዩቲዩብ ገለ ተገልግልና ክንከውን ንኽእሊና ሕጅግና በአካል ድማ ክንመጽእ ክንእከብ በናሐድ ሕድ ምርኻብና አገዳስ ይኸውን ጎይታ ባዕሉ ኸሙ ይገሩ አማእኸልና ንሱ ይዝርከብ ናብ ቤተ ክርስቲያን ንኡ ምባል ናብ ቤተ ክርስቲያን መምጻእሲ is a privilege አቢ በረኸት እዩ እግዚአብሔር አምላኽ ተመስገነ ይሁን ገጽ እግዚአብሔር ዝራአየሉ አምላኽ አማእኸልና ዝሆነሉ እግዚአብሔር ዝርከበሉ ጉባኤሲ ምን አበይ ይርከብ ይህዋተ ብዙ አኼባታት ክህሉ ኽእሉ ከምዛ አይነት አኼባ ግን የለን ምክንያቱ እዛ አኼባ ዚ ተራ አኼባ አይኮነን ተራ ምእካብ አይኮነን አምላኽ ባዕሉ ዝጸውኦ አኼባዩ አምላኽ ባዕሉ ድማ አማእኸልናሎ ሕጂ አይተሰማአንሎ ማልትና ይምስማ ጉዳይ አይኮነን ንቃሉ ይናና አምኖ ስለዚህ ተሰማአና ደይኮናስ ቃሉ ስለዝብለና አማእኸልና ኢየሱስ ክርስቶስ ሕጂ ከምዘሎ ነአምኒና ኢየሱስ ክርስቶስ ጎይታዩ ድማ መጽሐፍ ቅዱስ ነጊሩና ይኮዩ ዘዝ ተሰማው ጥራይ ደይኮነስ ኢየሱስ ማርቆስ ምዕራፍ 5 የጋፍዎ ከማን ነሮም ኮይሉን ብዙሃት ሲበቃ መኑ ተንከኒ ክብል ከሎስ እንታይ መን ተንኪው ንትብል ክንደይ እንደም ደዳፉ ካደለው ግን ሃንት ግን መጽያ በእምነት መጽያስ ተቀበላ በእምነት መጽያስ ወሲዳ ስለዚህ ናይ ምድፋዕ ጉዳይ አይኮነን ኢየሱስ አማእኸልና አሎ ክብረና አምላኽና ይሁን በእምነት ሕጅዝ መጽስ በእምነት ናቡዝ ቀረበስ ካብ አምላኽ ተቀቢሉ ይድወጽ ኢየሱስ ክርስቶስ ጎይታዩ ክብረና አምላኽና ይሁን አቤተ ክርስቲያን መጽናስ ከምት ዝመጻናዮ ንምለስ አይኮናን እኮ ይህዋታይ ሓደ ሰብ ሓደ ጊዜ ከምዚሉ ደስ ድማይላተኒ መንፈሳዊ ሚዛን እንተ ዝህሉ ነይሩ ናብ ቸርች ክን አትኸለና ስንተን ምዘንርና ዳራይ ድማ ዘጸሊና ዘሚርና አምሊኽና ቃል እግዚአብሔር ሰሚዕና ክንወጽ ኸለና ድማ ከም እንደገና እንተን ምዘንሩሲ አበይና በይን እኮ በግንደይ ነገራት ተዳኺምና ሰሙን ሙሉ በብዙ ነገራት ተዳኺምና ዘመጻና ሰባሲ አቤቱ ስለተረኸብና ጥራይ መንፈስ እግዚአብሔር ረኺቡ ነፍስና አረስሪሱ አብ ውሽጥና ንውሽጥና ዝርድኦ ነገራት ጌሩ ነህናውን ከይፍለጠና ይኽእልዩ አምላኽሲ ንነፍስ ወከፍና ገለጌሩ ካብ ዘውጻና ኢየሱስ ጎይታዩ ክብረና አምላኽና ይሁን ከምት ዝመጻኹ ወበሉስኪ አይወጽኔ yes ከምት ዝመጻናዩ አይኮንና እንወጽ
ክንመጽእ ከለና ብድኻም መጺና ንኸውን ንኽእል ኢና ክንመጽእ ከለና ብብዙሕ ጎደሎ መጺና ክንከውን ንኽእል ኢና ክንወጽእ ከለና ግና ከምኡ ኣይኮንናን ንወጽእ እዚ ድማ እግዚአብሔር እሙን ስለ ዝኾነ ዝገብሮ ኢየሱስ ጎይታ እዩ ክብረና ኣምላኽና ይኹን ሎሚ ካብኡ ቁጽል ኣቢልና ምእካብና ጥራይ ድማ ደይኮነስ ብዛዕባ ምግልጋልና ድማ ክንርኢና ዕላማይ ከምዚ ፍልጠት ንኽንውስኽ ኣይኮንናን ዕላማይ ፕራክቲካል ንኽንከውን እዩ ግብሪ ንኽውስኽ ግብሪ ድማ ደይብልና ስጅ ክንገብር መታን ንፕራክቲካል ኤምበር ፈሊጥና ገለ ደይፈለጥና የሎም መዓልትስ ንኽንፈልጥ ኣይኮንናን ግን ምትስሳዕ ክኸውን መታን ጸልየ እግዚአብሔር ኣምላኽ ከምኡ ክገብር እዩ እምነተዩ ሕጂ ሃይበርኔት ድገበረ ብዙሕ ኣገልግሎት እንዲሁ ዘለና ብዙሕ ነገርናስ ኣብ ዓመትን 6 ወርሕንሲ ሃይበርኔት ገይሩ በቃ ምንቅስቃስ ኣይነበረን ዘይሰርሐ ዘይተንቀሳቀሰ ነገራት ብዙሕ ክህልወና ይኽእሉ ኣሎና ድማ ሎሚ ግና ከም እንደገና እንታይ ክንገብሮ ኢና መስለኩም ክነተንሱ አይና ኢየሱስ ክርስቶስ ጎይታ ከማን በኃይሊና ክንትንስእ ዝግባአና ናይቲ ዝሓለፈና ግዚያሲ መሊስና ክንጎየሉ ክንሰርሐሉ መታንሲ ስፒድ ከማን የለየና ኢየሱስ ጎይታ ድብ ተፈልጦ ዲኹም ቤር ናብ 6 ወርሕ ዲዩ ገለ ዝኸውንሲ ኣብ ሃይበርኔት ይድገብር ምሽ ኣብ ግዚስኖ ዳዕራይ ድቢ ኣብ ስፕሪንግ አይርከብካ ይድባል ኣብ ምስጸገበ ፎል ይህሸካ ኣብ ስፕሪንግ ግን 6 ወርሕ እንታይ ገበረን ኣይበልአን 6 ወርሕ ነቲ ዝነበሮ ክጥሕን ይቀንዩ ስለዚህ ሕጂ ልክ ክወጽእ ከሎሲ ኣበየሎ እንዳበለ ይዝወጽእ ነናውን ድማ ሕጂ ዓመትን 6 ወርሕንሲ ከምቲ ዘድልይሲ ኣብ ቤተ ክርስቲያን ክንጎይ ከምቲ ንደልዩ አይነት ከምቲ ኣብ ልብና ዘሎ አይነት ጌርናስ ክንኣይ ክንሰርሕ ኣይከኣልናን ሕጂ ግና እግዚአብሔር ጊዜ ኣምጽኡልና እዚ ሁሉ ዝጸለና ያው ጸሎሲ ንምንታይ ደኣሎም ማለት ሲ አምላኽ በቃ ቤተ ክርስቲያን ከም እንደገና ዝህማማር ሕቆ ከምዚ ይኹን ገለገለና ብዙ ጸሊናምሽ እግዚአብሔር ድማ ገይርዎ እግዚአብሔር ድማ ከም እንደገና ንእከበሉ እድልን አጋጣሚን ምህረትን ጸጋን ሂቡና ሰይሉ ዝመጻ ነገር አይኮነን ኢየሱስ ክርስቶስ ጎይታይ ማንንም ከማእኸልና ከይጎደለ ማንንም ከማእኸልና ከይተረፈ እግዚአብሔር ከም እንደገና ንነፍስ ወከፍናስ አኻኺቡና ይህዋተይ ብዙሃት እኮ ከምታ ዝገደፍዋ አይነት ምእካብ አይነበረን ክንደይ ዝጎደሉ ሰባት ከም ዘለው ከዘኻኽረኩም ደል ምህረት እግዚአብሔር ጸጋ እግዚአብሔር ግን ንአናስ በምህረቱ ከሊሉ ሐሊዩስ ከም እንደገና ክንእከብ ገይሩና ሞነዝ እግዚአብሔር እዚ እንታይ ክንህቦ ይግባእ መስለኩም ናይ ፍቅር ምላሽ ነቲ ከም እንደገና ዘአኻኽበና ሰናይ ዝገበረልና ጽቡቕ ዝገበረልና አምላኽሲ በእጽፍስ ክነገልግሎ ይዝግባእ ኢየሱስ ክርስቶስ ጎይታይ كبرنا أملاغنا يقول هتصير لومون 4 نطبታት እዩ ዘሎኒ ብዛዕባ ናይ ምግልጋልና ነገር ሓደ 4 ነጥብታት ክንሪኢና ማለት ከምቲ ዝበልኩኹም ከተሳሳአኩም ሞቲቬት ክገብረኩም እዩ እቲ ድላይ መጽሐፍ ቅዱስ ብዛዕባ ንኸነገልግል አምላክ ከተሳሳአናስ መጽሐፍ ቅዱስ ብዙ ነገራት ዝብለና ነገራት አለው motivated ክንከውን መታን ሕጂ ካብ ጊልት ደይኮነስ ካብ ሞቲቬሽን ካብቲ እግዚአብሔር ዝገበረልና ነገር ብምርዳ ካብቲ አምላኽ ድገብሮ ነገር በአና ሓሊፉን ብምርዳ ካብቲ አምላኽ ድማ ድገብረልና ነገር ሲ ብምርዳ ዋይ ከገልግላሎ እንበጃኻ ገለት በቃ ብዝብል ጊልት ተመሊእና ደይኮናስ ግን ናይ ምግልጋልና ነገር ሲ ካብ ፍቅሪ ሞቲቬትድ ደኾነ በቃ ተአምላኽ ድገበረልና ነገር ተረድዩና ካብ ውሽጥና ፈንቅሉ ብዝወጽእ መንገዲ ተአምላኽ በአና ድማ ድገብሮ ነገራት ብምርዳ ተአምላኽ ድማ ዳሕራያ መወዳእታውን ድገበረልና ነገር ብምርዳሲ ንአምላኽ ክነገልግሎ ይግባአና ይጂ 4 ነጥብታት ንምንታይና አምላኽ ክነገልግሎ ከም ዝግባአና ሎም መዓልቲ ክንርኢና ይሕጽር ከብላይ ሓጺር መልእኽቱ ይዘለኒ ብድሕሪኡ መሊስና እግዚአብሔር ክነምልኽ እግዚአብሔር ይባረኽ ክንጽልይና ኢየሱስ ክርስቶስ ጎይታይ ቀዳማይ ንአምላኽ ክነገልግሎ ዝግባአና ንምንታዩ ንዝብል አምላኽ ክነገልግሎ ስለዝፈጠረና ኩሉ ነገር ዕላማ አለው ገለ ነገር ክፍጠር ከሎሲ ብዘይ ዕላማ ይፍጠርኒ እዛ ማይክሮፎን ሲ ዕላማ አለዋ እቲ ዕላማ አድማስ ድምጺ ክንዛረብ ከለናስ አጉሊሃ በዚ ስፒከር ጌራስ ናይ ሓደ ሰብ ድምጺ ናብ ብዙ ክስማዕ መታን ነዚ ዕላማ እዚኣ ተፈጢራ ሓመራ ይኮነትን በዚኣ ጌረሲ አቢዩዝ የድገብራ ኸሙ እንድሕር ጌረ እዚኣ ዕላማ ኣለዋ ዝተፈጥረትሉ ነገርሲ ኣለዋ
أمو سابقا نقول كفتر كلوس بلا ما يزفتر باي ديزاين يزفتر نزخونا نجار سي purpose علمو نجار كمل علو يليو ساب زفتر أمو عملاق دا نعين نعاتكم من دفتر سي بزي إلامادو دكويننا بزي إلامادو فتيرنا نإلاماك زيابيرنا تفتيرنا يسوع كريستوس قويتاي نعقل قلوت نسرحنا تفتيرنا سب جنا هم جمر يا كوخ فتر كله قدم ودكات دهر ودكات هيكون نسرح مسيو يحواتي دهر ودكات بصاري يغوينو شو كنت قربانا إلى مدري صاري وسيخات اللمبر جنا فترة خلص أبيدان جنة كقمتو خلو نسب كأيان كهلوان يزول سبسي كأي كهلوان تا مدرس إخزيابير نزل لهمايو أبو أقمتو أملاخ بزي سرح بزي مدب نسبسي أي قمتون أي فتروني بحافشوا الزارب زلقوا قمت إيه نايبة كريستيان أقل قلوت يز الزارب بفلاي اتنايب دقة زلو سراحنا سو مستلقوا يدغيد لما قلتنا بزي أصبي بناس أبيت إخزيابير نقل قلو إيه الزارب قن بزي أنا قدامي تناتبي أقف حبيلنا غنريو ندهلي سب كم زي برغت يمسلو جنا أبنت قل يوسف هذا بزوح informationو تي إلا لنبرزلني بنمبر دترقفي بالليل قن انتاي كوينو أبز حجي أبز جزء زيس تي سب كوفيد مسمت أنا يمن قستقش مجنزب تجميرة حجي اتو كاموزوات أبزو حسابسي تمليسو نابس راح كي ملاسي تيماتو نابتا انتا ياد حبول له مالتو تاتركب يا هواتي برغتي مثل النمبر كم زبخوفكا جنزبك وحابكا خلو أبا أوروبا دلو يا هواتنا مالت كوي نو تصبو نجار كوي يكون سابكو نجو كتس خلص قال نجار نمفتسام يكون الكاس قال رأيس كاس قال نجار نخد جبر كتنس خلقايو ناي أملاك ديزاين بالوس كمو ينبر بخوفكاس قال جنزب النامس أخذنا برك كمالت السو سلو ديزيو كأسنا بلا تموتي خد الله رأي داي بالكا سرح داي بالكا أيو داي بالكا قال نجار داي بالكا خد كونسي نسب كتقاتلو خدل خلقا يخاومو تقبرو بزي سرح بقى تبلو أنت استيون منم نجار كي حسب موتيفيتد كي كون رأي كي رأي الأما كي جبت قال نجار كي هزن دحر غير كيوس إساس ديز نما حبر سب كتقاتلو تدلي خاطر يخاومو تقبرو زي سرح سب ناب زي كونا نجارات يزعتو سبقن كسرح كله قال نجار كجبر كله كنك أسعس كله جن أزي مستنا هيواتو الأما مستجزي أبير زفت أرو أوريجينال إنتنت مسو يزقات هذا خبر أوروبا دمت أحاوي أبكى لك تمايزنا بر تقولني أنا نعملك كابت زمس جنون كندا مسي بزوج سب يرد أوديا يرد أون كمان يفلت أديلون نوي جزي أب سويسرلاند يتقميت تقولني رأيك هز مخ علي بعلوسي أبتصبحنا أملاخ زمس جنلون هجريل منم نجار كتجبر أي تخيلن إيغا كاب زبل نجار وسياسي حججن كمهار يخيلي إلى حسب كنجد يخيلي قال نجار كجبر يخيلي I can be successful إلس كحسب قالوا قدم مغرئي مسؤوم دم بقى كم تزخونه inspired دخينا بوس كغيد مغ علي بعلوسي أب كندا بمغماتي نزب طامينا أملاخ دمس جنويل ما رغندينا أملاخ نمس جناي فلتني جن منم نجار كاب داي تجبرلنا limited داي كوننا سباتينا يا هواتي سريعكا تماهيركا جلاجيركا whatever نجار جيركاس نابتخت بس هو أملاخ زمد دبلكا نجارسي نخت بس زتلك challenge يلا نايبلني challenge كهليو challenge تزيل مو دخون نجار يلا جن نت challenge سجيركا حليفكا whatever إخزيابير نزبلكا نجار جن نمبس حقن زتلك أقنا سباتينا يسوع قويتاي سلازي سب تفترو بمجمر يا نجارسي نغاي تفترو داويتكو تذكروا ريخو نجستات نابوك زغدلو جيزي يزبلن داويت نجستات نابوك زغدلو جيزيس أبسا جنت كملالس جمير اتبدوريو دغونا نجار تفلتو يخو نابتي كجبرو زقبا ايو كجبرو زقبا سرح سلازي كدا داويت أبسا جنت كملالس كلوس زي كونا نجريو زي كونا نجار تمنيو نباس سباريوا أمس قليلوا إنها تنقرأ عتيو نبأ مسعى زميو نسبعان مقتال
ዳራዩን አቤቱ ናይ ዳዊት ነገር እኮ ዝተበላሸወ ተአባይ እግዚአብሔር እኮ ምህረትን ተገበረሉ ግን ሳአቤና ካብአዝ መጸት ነገር ሲ ናይ ዳዊት ነገር ምስቅልቅሉ ያውጽዩ ሰብ ስቂሉ በዘይ እዩ በዘይ ስራሕ ከኸውን ከሎስ ናብ ዘይ ተደለየ ነገር ይድኸይድ መጽሐፍ ቅዱስ እኮ ንመንሰይ ብንእስነቱስ እንታይ አርኦት እንታይ ክገብራለሁ በቃ ጽቡቅ ነገር ይልወሎ መጽሐፍ ቅዱስ አርኦት ገሎና አለው ገለ ዘተሐሳስበና ዘስራህና ዘእየና እንበር ምንም በዘይ አርኦት በቃ ስቅልና ኮፍ ክንብልሲ የብልና አቤት አምላኹን እንተምጽኹም ማሳያ ማለት እዩ አምንም ነገር ዘየለስ ኮፍ እንድሕሪ ኢሉ ሰብ ጽቡቅ ነገር አይኮነ ከአይ ክሰርሕ ካሎትና ሰርሁ ሱጥራይ በይኑ ኮፍ ክብል የብሉን ኢንፋክት ሓደ መጽናዓቲ ናብ ኖርዝ አሜሪካ ደተገብረ እንታይ መስለኩም ዘሬ 50% አብ ቤተ ክርስቲያን አይንቀሳቀሱን 50% ጥራዩ አብ ቤተ ክርስቲያን ዙኸማነይ ታጽቡቅ ቤተ ክርስቲያን ማለት እዩ 50% ጥራዩ ደገልግል ድሰርሕ ትዘሬስ 50% እንታዩ ኮፍ ይድብል ይግልገል እንበር አያገልግልኒው ናቱ ነገር ሲ ኮንትሪቢዩት አይገብርን ህጅዚ አምላኽ ምዝፈጠረና ነገር ሲ እንታይ ዝብለኩም ዘለኹ ዝቃረን ነገር እዩ ዝኸይድ አይኮነን ድቃሄድ አይኮነን ሀቢሩ ዝኸይድ አይኮነን አምላኽ ናባና ጀነምጻዩ በክርስቶስ ኢየሱስ ዳግም ዝወለደና በደሙ ድማ አቤቱ ዝወለደና ሰባቱን ንአገልግሎት እዩ እግዚአብሔር ሲ ዳግም ዝፈጠረና ዝወለደና እትካብ ግብጽ ዝወፀ ህዝቢ መታን ከገልግለኒ ይልወኮ ንፈርዖን ልቀቆ ሰይሉ ክነብር እኮ አይኮነን ከገልግለኒ ስራ አለው አገልግሎት አለው ከገልግለን መታን ፈንወይ ነህናውን ካብ ዓለም ዝወጻና አቤት እግዚአብሔር አመንግስቱ ክነገልግል መታን ኤፌሶን ምዕራፍ 2 ካብ ቁጥር 1 ክሳብ 3 ካበይ ከም ዝወጹ መጀመሪያ ዘኻኺርዎ ሙታን እኮ ነርኩም በበደልኩም በአበሳኩም ሙታን ዝነበርኩም ዓለም ድማ ከም ዓለም ይኹም ትመላለሱ ዝነበርኩም እትምምለላስኩም ከምዛ ዓለም እዚ አይኔራ እትምምለላስ ድማ ሪሞት ኮንትሮል አበይ ነሩ መስለኩም ኣብቲ ገዛኢ ዛ ዓለም እዚያ ከም ትንሱ ዝፈቀዶ ኢና ትመላለስ ዝነበርካ ካበይ ከም ዝወጻኻ ዘክር ሙት ይኻኔርካ ህጅ በክርስቶስ ኢየሱስ ህያው ኮይንካ ኣለኻ ዓለም ትገዛካ በመንገድ ዓለም ትመላለስ ነርካ ህጅ ግን ኣብ ናይ ክርስቶስ ነገር ሲ ኣቲኻ ኣለኻ ገዛኢኻ ጸልማት ይነሩ ህጅ ግን ገዛኢኻ ክርስቶስ ኢየሱስ አምላኽ ባዕሉ ኮይኑሎ ኢሉ መሰዘከሮም ካብ ቁጥሪ 4 ክሳብ 9 ድረኸብዎ ነገራት እዩ ዝዝርዝር በጣም በብሉጽ ቃላትን ቋንቋን ገሩ እትምክንያት ምህረት እግዚአብሔር እዩ እትምክንያት ፍቅር እግዚአብሔር እዩ እትምክንያት ጸጋ እግዚአብሔር እዩ ነጊሩና አብ የማን አቦ ምስ ክርስቶስ ኢየሱስ ከም ዘቀመጠና ከም ዝደሃና ነጊሩና እዚ ድማ ማንም ሰብ ከይምካሲ በጸጋ ይሉ በእምነት ዝሆነ ነገር እዩ በጸጋ ዝሆነ ነገር እዩ እጂ ተአምላኽ ድገበረልና ነገር ጥራይ ግን ጸብጽብና አቡ ድራይ ደው ምባል ደይኮነስ ድነገረና ነገር ግን አለው አብ ቁጥር 10 ተግንበጽህ ከለና እጂ ብዙ ጊዜ ሚዛኑ ነስህቶይና ተአምላኽ ድገበረልና ነገር ጥራይሲ ንጽብጽብ ወ ተአምላኽ ድገበረልና ነገር ኩሉ ምስተረዳና ንኡኮ ዳህራይ ንምግላጽ ንምንባርዩ ክርስትና ካብ ህጂ ትረክቢኻ አይኮነን ድጅምር አምላኽ በክርስቶስ ኢየሱስ ገይሩ ባሪኹናዩ ተባሪኽና ኢና we are blessed ህጂ ንረኽቦ ገና ነገር የለን ኦልሬዲስ ንሁሉ አምላኽ ነቲ ክርስቶስ ኢየሱስ ክረክብ ከሎናስ ካብ ጸልማት ናብ ብርሃን መጺና ካብ መንግስት ሰይጣን ድማ ናብ መንግስት ፍቅር ወዱ መጺናስ ካብ ሞትን ፍርድን አምሊጽና ናብ ህይወት ዝመጻና ሰባቲና እታ መዓልትቲያ እንተ ዝጽብጸብ ዘይተገብረ ነገር ዘይኮነ ነገር የለን አምላኽ በክርስቶስ ኢየሱስ ገይሩስ ንሁሉ በረከታት አውሪሱና እጅነት ዝረኸብናዮ በረከት ግን አብ ክርስትና እንታይና መስለኩም ከም ትዝረኸብካዮስ እናገለጽካዮት ነበር እናኾንካዮት ነበር አቡ ምዕራፍ 2 ቁጥር 10 እንታይ ዝብል መስለኩም ፍጡራቱ ኢናሞ ይሉሾ ነታ አምላክ ክንመላለሰሉ ይሉ ቀደም ዘዳለው ሰናይ ግብሪ በክርስቶስ ኢየሱስ ተፈጠርና ይና ንሰናይ ግብርስ በክርስቶስ ኢየሱስ ቀደም ድማ ዘተዳለው እግዚአብሔር ክፈጥረና ቀሎሲ ቀደም ዘዳለው ሰናይ ግብርሎ ምስ ነፍስ ወከፍናሲ እናአዮ ነገርሲ አሎ ዳግም ክንውለድ ከሎና አብ ቤተ ክርስቲያን አብ ዳግም ዝተወልደ ሰብሲ ጸጋ ዘይብሉ ህያብ ናይ እግዚአብሔር ዘይብሉ ሰብ የለን ይህዋተ ኩሉ
ሰብሲ ጸጋ ተቀቢሉ ዘይፈለጦ ይድኸውን እምበር ጸጋ አለው ህያብ አለው ጊፍትስ አለው ክዛረቡ ከለው እንታይ ብሉ መስለኩም ሓደ ሰብ ግደፍዎ ናይ አማኒ ካብ 500 ክሳብ 700 ዝኸውን ሲ ስኪልስ አለው ክእለት አለው ኩኪ ምግባር ኸውን ክእለት ኮይ ድራይቭ ምግባር ኸውን ክእለት ኮይ አራይ ከመጸልኩ ምግብ ምብሳል ይኸውን ክእለት ኮይ ሁላትና ሲ እግዚአብሔር ዝተፈላለ አይነት ክእለት ይቡና ነተገለት አምጪ ኻን ቤት እግዚአብሔር ብዝጠቅም መንገድም ምንዛሪው በር ክእለት ደይብሉ ሰብ የለ ጌሮም እኮ ፈልጡ የሚያዋት ኩኪ ጌሮም ሲ ፈንድሬዝ ጌሮምልና እኮ ክእለት እኮ ሐሲቦሞ ግን አሃ እዚአ ክእለተይ ሲ ንአምላክ ተጥቀመላ የሚሉ ኩኪ ጌሮም አምጪዮም ሲ ፈንድሬዝ ጌሮምላ ታኩኪና በላና ገንዘብና ሀብና ገንዘብና ቤት አምላክ ንእዩ አምላክ ድኸውን ነገር ሲ ከመጽኸዩ እግዚአብሔር ሲን ነፍስ ወከፍና ህያብ ይቡናይ ጸጋ ይቡናይ እዚ ድማ ብዙ ስለዝማጠጥ ናብታ ሃዶን ከምጾደል ቀዳማይ ቆሮንቶስ ምዕራፍ 12 ሮሜ 12 ብዛባ ህያባት ጊፍትስ አብዘን ክልተ ቦታታት ይዛረብ ፋክት አበርባዕተ ቦታዩ ብዛባ ህያባት ኣብ መጽሐፍ ቅዱስና በሐድሽ ኪዳን ይዛረብ ቀዳማይ ቆሮንቶስ 12 ሮሜ 12 ኤፌሶን 4 ቀዳማይ ጴጥሮስ ድማ ምዕራፍ 4 በፍላይ ተንሰለስተ ምስ አካል የዛምዶ አካል ኩሉ ኦርጋን ነናቱ ዝሆነ እንተ ያለው ፈንክሽን አለው ስለዚህ ኩሉ አካል እንታይ ከገብራለው መስለኩም ንዕላማ ስለዚህ ተፈጥረ ስቅ እንድሕር ኢሉ እንድሕር ዘይንቀሳቀስ እንድሕር ኮይኑ ነታ አካል ይጎዶይ እዛ ኢደይ ደይትንቀሳቀሰሉ ጊዜ ወይ እግሬ ደይንቀሳቀሰሉ ጊዜ ከመይ ከም ትሆነ አታ እግሬ ይልካ መኸዳይ ትኸደ እንታይ ኮይና ደንዚዛ ናታ ነገር ሲ ክትገብራለዋ ህይወት በአውን ሐሊፉ ናብተኻለ ክመጽ መታንሲ እሳውን ናታ ግደስ ክትገብራለዋ ስለዚህ አባካል ክርስቶስ ዘሎና ሰባት ድማ ሁላትናሲ ነናትናስ ግደሎና ህይወት አባኻ መጽዩስ ሞት ክኸውን ይብል አባኻ ክበጽሕ ከሎሲ ከም እንደገና ላይፍ ኢየሱስ ናብካለ ድማ ክቅጽል ክኽላለው ላይፍ ነማሐላለፍ ሰባቲና አብ አካል ደይጠቅም ነገር እንተ ሞተ ኢንፋክት ዴንጀረስ ነገር ይኮይ ካንሰርስ ማለት እዩ ዝቀትል እዩ ማለት እዩ ጽቡቅ ነገር አይኮነን ማለት እዩ ስለዚህ ኩላትናስ አካሊና ሃንተ ኦርጋን ድማ ናታ ነገር ሲ ክትፍጽም እዩ ዝግባ ካባ ከም ዝበልኩኹም ብዛቡ ጥራይ ሓንሳ ነመጠሞ አቅለል አቢለ ከምዚ ገረ خردአኩም ባይብለን አብ ቤት እግዚአብሔር ገሊው ነገራት ድማ ሕጂ ስለዚህ በጸጋ ህያብናተ ይክፈልጦ ገሌሉስ ሰብና አመታት ይቆፍድብል ህያቡ ክሳ ዝፈልጥ ታይዳር የተገልግል ህያብ ናተ ህያብ አንተ ሐወይ ክነግረካ አቅለል አቢለ ምስሩሜት ካ ክትነብር ከለኻ ጋርቤጅ ተውጻዶ ካብ ገዛ አብት ቤት ስለተነብር እንበር ናይ ህያብ ጉዳይ ይኮን ገዛ አቁት ተላአል ንምንታይ አብት ቤት ናይ መንባርካ ነገር ሲ ሓደ ክፋል ናትካ ሪስፖንሲቢሊቲ ትዋጻይኻ ስለዚህ ትገብር ማለት እዩ አብ ቤት እግዚአብሔር ዝወጽ ጋርቤጅ አለው ሐወይ ማን ይውጻዩ ከሙ አይነት ህያብ በመጽሐፍ ቅዱስ ክንደል በሆም አይኮነን አብዚ ዘአዩን ዘገልግሉን ሰባሲ ሐላፊነት ስለዚህ ስሙኦም ጥራይ ደተፈልየ ህያብ ገለገለ በመባል ጥራይ አይኮነን ግን ሐላፊነት ይስሙ ገገሊው ነገራት ምንም ዘተፈልየ ህያብ ገለ ይልዮን just responsible ናይ መኳን ነገር ጥራይ እንተለካስ ተገብረያ መኪና ካብት ደገኽን መጽኸለናስ ከተአናግዱና ናአቶ በዚያ خبሉና ዘተፈልየ ጸጋ ገለ ይድልያ ነው ሐወይ ከነግረካ ልብ ይደልያ አበጻናት አገልግሉ ገለና ተባህለ አደር 4-5 ጊዜስ ድህር ኮቪድ መስተኸፍተ ተነጊሩና ናይ ግድና የህፃናት መማህራን ክትከውን ዘተፈልየ አይኮነን እኮ ብዙ እዩ ይዘሎ خقلللكم ከነግረኩም እግረ መንገድ እዞም ህፃናት ከማህሩ ከለው በብ ክላሶም የምዝማሩ ካብት ድግበር ሓደ ማለት እዩ እጂ ሽንት ቢሉ ኸወጽ ከሎ ሓደስ ስኢላ ታ መምህር አይትፍኖን ያ ከሙን ድህር ተፈንዮም አብዝ መልሶም እግርግርዮም ድኸው ግን ድህሉ ሰባት አለው አብዛ አገልግሎቶም ሀዲጎም ወይ ድማ አብዚ ናቶም ነገር ሀዲጎም አቡ ሆኑ ታይጎኑ መሰ ካብት ክላስ ንዝወጽስ ናቦሽሩም የምጽው እጂ ነዚ አዝተፈልየ ጸጋ ይርልያን ልብ ጥራይ ደድሊ አብዝ ንምህሮም ዘለና ደቅናሲ ቤተክርስቲያን ፈትዮም ቃሉ አትይዎም ገለ ነገር በቃ እንድሕር ተራይካ ቤተዩ ይልካ እንድሕር ሐሲብካ ደቀዮም ይልካ እንድሕር ሐሲብካ ድግበሩ ነገራት
ስለዚህ ገገለ ነገራት ህያብ ይገለ እራይ ህያቡን እተአምላክ ድበለካስ እና አየኻዮ እና ስራሕ ከይኮ አይ ድወስደል ከይል ኒድ እንድሕራሎ እንተ ኮይኑ ነቲ ኒድ እና መላኻዮ ይኻ ትኸይድ ናይ ሓላፊነት ጉዳይ ኮይ ማዕዲ የድልዮም ነይሩ ሳብ ግብረ ሐዋርያት ምዕራፍ 6 እቶም ሐዋርያት ሰሪኦም ማዕዲ በቃ ኣብዚ ዘገልግሉስ ክህሉ ኣለዎ እምነት ዘለዎ መንፈስ ዝመልኦም ሰባት ነምጽ ኢሎም ከፍ ኣቢሎሞ ግን ንሳቶም እጂ በመፍታሽ ናይ ጸጋ እንደሪኹም እኮ ገሌም ወንጌላውያን እምበር ናይ ማዕዲ ኣይኮኑ ግን ነቲ ጎዶሎ ናይታ ማሕበር ግን በታ ግዜ ግን መሊኦም ጎዶሎ ናይታ ማሕበር እና መላኻ አምላኽ ድማ ናብቲ ዝበለካ ነገር ድማ ትኸይድ ኢኻ ንኽጽልይ ንኻልኦት ድማ በቃ ስለ ማሕበር ስለ ጉባኤ ኣቐዲምካ መጺኻ ንኽጽልይ ማለት ህያበይ ገለ አይባልን ይኮ በቃ ገሊው ነገር ሲ አይ ሃቭ እንታይ ከአትወኩም የመስለኩም ዝደል ዘለኹ something ሲ ከገብራለኒ ዝቤተዩ ቤት አምላኽዩ ቤት አቦዩ ስለዚህ ናተይ ኮንትሪቢዩሽን ሲ የድልዩ አናውን ሲ ኮንትሪቢዩት ከገብራለኒ ድብል ነገር ይኸ አትወኩም ደል ናይ ሓደ ሰብ ኣብተኻልአይ ነጥበይ ከይድሃ مساقط تحزاي ካላአይ ከነገልግልና ተፈጢርና ይላ ካላአይ ድማ በአገልግሎት ምዕባይ ስለዝርከብ እቤት ማቹሪቲ አብ አገልግሎት አለ ሰብና አገልገለን ከለዩ እና አበየ ድማ ድኸይድ ምዕባይ በቲዮሪ ጥራይ አይከውንን ኮፍልካ ተማሂርካስ ርሱኻ ይዛሐብጥ እንበር እቤት ክርስቲያናዊ እቤት ዲሳይፕልሺፕ ንብሎ ማቹሪቲ ድባሃል ነገር ሲ አይመጽን ኢንፋክት ስቂሉ ዝመሃር ሰብ ስቂሉ ዝወስድ ሰብ እንድሕር ደየመጣጢንዎ ሓደገኛነቱን አለው ደንጀረስውን ክኸውን ይኽእል አነ ክመሃር ከለኹ ገለ መናእሰያት ገለ ይርኢሞ ቀደም ኣብ ክላስ ማለት እዩ ሕጂ ቲዮሪ ጽቡቕ እንዲዩ መጽሐፍቲ ብዙ የንብቡ እቲ በቃ እቲ ሌክቸር ይሰምዑ ገለገለሞ አቡ ከለኹ ፈልጦ ንገሊኡ ሰብሲ እዚ ክሽገር እዩ አና ኣብ አገልግሎት ስለዘለኹ ኣብቲ ፕራክቲሱን ይርኤ ገገሊው ነገራት በቲዮሪ በቃ ጥራይ ከምዚ ዳህራይ ኣብ ቸርች ኸይድካስ ንምንታይ ከምዚ ደይግብር አይነት ባእሲ ከባእሰካ ኽእል ምክንያቱ ገለ ነገራት ካብ ቲዮሪስ ናብ ግብሪ ክወርድ ከሎስ እንታይ ከምዚ ኸውን ሲ ቁሩብ ክትሙከሮለካ ክትሪኦለካ ጥራይ በቃ በቲዮሪ ጥራይ ዳህራይ በቃ ኤክስፒሪየንስ ኤንድ ኖሌጅ ሲ ወይ ድማ ኢንፎር ሓቢሩ ኸይድ ደይተፈተነ ፍልጠት አይኮን ደይተፈተነ ሓቂ ኣይኮነን ክፍተና ኣለዎ ክረአ ኣለዎ ቻሌንጁሪ ኢኻ ዳህራይ ሰንሲቲቭ ትኸውን አሃ ከምዚ ባይ ዝኸውን ትብል ስለዚህ ማቹሪቲ ዝመጽእ በመምሃር ቃል እግዚአብሔር በመምጋብ ነፍስኻ ጥራይ አይኮነን እሱ ጽቡቕ ነገር እዩ ሕጂ መንፈሳዊ ዲሲፕሊን ዝበሃሉ ሓሙሽተ እዩ ተን ሜጀር ማለት እዩ ሓደ ሰብ ብክርስትናና አበየ ኸይድ መታንሲ ዘን ሓሙሽተ ኣብ ህይወቱ ክላመዶ ዝግባእ ነገር እዩ ቀዳማይ ጸሎት እዩ ክርስትና ባዕሉ መጀመሪያ ነገር ህብረት ምስ አምላኽ እንዲዩ ስለዚህ ብውልቅኻስ ህብረት እና ገበርካ ምሱ ዘለካ ነገር ሲ ተጠናኽር ካላአይ ቃል እግዚአብሔር መንባብ ቃል እግዚአብሔር እናንበብና ኢና እቤት ድመጽ ህንጸት ዘሎ ስለዚህ ናአ ግን እጂ እሳጥራይ ክትከውን ይብላል ባላንስ ዳይት ድባሃል ነገር አለውምሽ ምግብና ተመገቡስ ግን እቲ ኒውትሪሽን ድወስድዎ ዘለውስ ባላንስ ስለዘይኮነ ወይ አይ ቀደም አይራኹም በጥሜት ገለ ርዕሱ ጥራይ ይገጅፍ ተቆላአ ወይ ገለ ነገር ይኸው ምግብ እኮ በላአሎ ግን እቲ ምግቢ ድተመጣጠነ ምግቢ አይኮነን ኩሉ አይወስድን ይዘል ስለዚህ ኩሉ ይናህን ወስድ ግባና ንጽልይ ቃል እግዚአብሔር ነንብብ ህብረት ንገብር ዜነንተን ዲሲፕሊንስ ካብታ ህብረት ድማ ሐለፊና ነገልግል አባ አገልግሎት አቲናስ ካምቻና ከምዝጌርና ንሳተፍ ወንጌል ድማ ንነግር እምነትና ነኻልኦት ንገልጽ እዚ ሁሉ ክንገብር ከለና መንፈሳዊ እቤት ድባሃል ነገር እናመጽ ይዝመጽ ስለዚህ ህጂ ነታ ህብረት ተጠናኽራ አይነት ካለ ድማ እንታይ መስለኩም ነቲ ፌሎሺፕ ንባዕሉ ቃል አምላኽ ጸሎት ኩሉ ተመጣጣይኑ ይድኸይድ ደሎ ኣብታ አገልግሎት ክትኣቱ ከለኻ ነዚ ሁሉ እናረኸብከ ኢኻ ትኸይድ አገልግሎት አገዳስ ነገር እዩ ንምዕባይ ክርስትና በቃ እና አበና ንኽንከይድ ማቹሪቲ ክነምጽ መታንሲ ኣብታ አገልግሎት ድባሃል ነገር ሲ ክንኣቱ ክንክእል ኣሎና ሓደ ሰብ ኣብዩ ዝበሃል እኮ ንኻልካ ሓሰብ ክጅምር ከሎ ደቀይና ኣሽቱ ስለዝኾኑስ ገዛኻ ኣቱ ከለኹ ሁሉ ግዜ ገላምጽ ይኻልና ዶ
كوتس خلخو أي ترس كم زي أمسألنا هذا ما أدرس كم سأل كيلو مني فلتري أنا هنا يصبيهم جنا أنا أشوف سلزخون أبيت كريستيانون كل جزء سخات رأي تبجب سخات رأي توسد نأخات رأي تتكلم ده كوين كاس maturity يلان مالتي maturity هذا سبسي mature كوين زبها أنت هاللود حجز كحجزكم أنا جعله سبسي كم يود غيرو دخلوا يدبر كلوت الناقل جلوسي بق الناقل برو جلس منم نجر كم زي ملكة الناس كم زي جرنا خن حلف كل الناس حلاف النت أو النت أيكونن ما أبايون أيكون هذا سب مش ممزنينا زي تمرعهم سبات من البات كابت ممزني كو هذا أبيت كريستيان زجل جلسبي أبيت أملاق ده يجل جلس نأخذ جل جلك كل كتتصبي أبيت كريستيان سي تمعزيزو زي كدس جلس رعات يزو زي كدس أبيتكم وخون الكتتصبي دان نايمشت يوم توم من أسيد دموس أبت نايمشت بزوح كنا جرامي جن هذا ممزنيو هذا مفلتيو بق أبيت كريستيان سي كجلجل دراعيوس هذا تيك تبويها نهيوت كمان نممرات مالتيو تهبا يا حنتي أباي رايت يا خاتبا مغنياتو لبا تنجراس يرق اللو مالتيو منم نجر كيد ديدلي مسمرك حز يدلي صباح نقوون الساعة you think مسمرك حزلك الساعة تمتص سلازي أبيت دبها النجر سي هذا بمجل جاريو زمتص تخنريو خلنا display نجبر لنا مالتيو تأبيتنا بمجل قالنا وندما نبت أبيتنا نخيد تحدث مصحف قدوس بقلت نجر الناسي نايمود أتازت مدبنا رومي مراف شمونتس نكريستوس يسوع نتاي كن جبروي نخن مسلو أجي نخن يسوع كريستوس نخن مسلو عندنا تمدبنا نا يسوع يوت ندار ندرينا يسوع ماركوس وانجيلات نيا حافشاوي ماركوس تقلل أبيلكم بحنت نجر يسوع أبا زلوا انتايو دريكم تايلكم سي أقل قال ودسب كجلجلو وده يكونس كجلجل كذا أرسل ما بجاك ساعة هبسي نزي ماشي. لذي ultimately كجلجل كذا أرسل قا بجا يحلفوك هبسي نزي ماشي. لذي نكريستوس يسوع نمسلون ده هركوين الناس كم تكريستوس يسوع أقل قال ده خونه هم خن كون يوحنا ساسرت سلسلة دمّا أرك على إلو كلّاتهم فاتت ونيرهم ما نقري حتسب السجنا أقرأ حتسب جميل. حاس يبو دمّاس أنا خمسة ده هرجع رأسنا حد يركم دمّا هم كباريو. لذي نيسوس ممثال الله ده هركوينوس أتي بعقل قلوتوني إنها نمسلو بقول له عينة من قدس نكريستوس يسوع كن مسلو سلز جبّا يسوع كريستوس قويتاي يسوع قويتاي سالساي عقل قلوتنا نأملاخ زخبر سلز غني عقل قلوتنا نأملاخ انتي قبري مسلكم كبري يهبيو اجي مستا كبرن تا ابيتن مجمريا تحيزه نابزا خبر زيا تبل بعقل قلوت نأملاخ سلا نخبر زبل نجر كندرينا نا እግዚአብሔር ነገር እናራኻ ክብሩን እናራኻ በእምነቱን እና አብኻ ተኸይድ አብ አገልግሎት ክትከውን ከለኸ ንምንታይ መስለኩም ከም ዝብል ዘለኹ ቄራዶ እዚያ ትርብሸኩም አለ ጎይታና ኢየሱስ ክርስቶስ አብ ቃና ናይ ገሊላ አብት መርዓ አብ ዝተአደመሉ ጊዜስ ነቶም አገልገልት እንታይልዎም መስለኩም ወይንም ዝተወደኦም ታሪክ ተፈልጦ ስለዝኾን ከይደ ሕጽሮ ነቶም አገልገልት እንታይልዎም ነተን ሽዱሽተ አጋንእሲ ማይ መልኡወን ይሉ ዳራይ ማይ መልኡ ማይ መስመልኡ ዳራይ ቀቀዲሆም ክቦም ምስ ጀመሩሲ እትማይ ሲና ምንታይ ተለውጡ ናቦይነ ተለውጡ እጂ እቶም አብት እዱማት እንታይ ከም ዝተገብረኩ አይፈልጡን መን ይመስለኩም ዝፈልጥታ ተአምራት from the inside ድራያስ እቶም ዘገልግሉ ከተገልግል ከለኻ ክብር እግዚአብሔር ትሪኢኻ በእምነት ምእባ ያለው ብዙ ነገራት ይዝኸው
ገገለ ጊዜ ኣብታ አገልግሎት ክትከውን ከለኻ ናይ እግዚአብሔር ኃይል ድማ አቡ እንዲው ለደቀቅ እግዚአብሔር ንእዮ ማለት እግዚአብሔር ሲ ንሰርከስ መቼ የሚሉ ተአምር እኮ አይገብር እግዚአብሔር ዳአይ እግዚአብሔር ዝሰርህ ሲ for a purpose ስለዚህ ኣብታ እዮ ዘሎ ሰብ ኢድ እግዚአብሔር ክብር እግዚአብሔር ኩሉ ጊዜ መጀመሪያ ነገር እናራአይ ይድኸይ ከማንም ሰብን ለዓለ ማለት እዩ ብዙ ምስክርነታት ከነገረኩም ኸእሊ ብዙ ሰባት ዝበሉን ማለት ገለ ነገር ከሆንከ አታብዚአስ አብ መዘምራን እኮ ጸለና የጉ ነገር ይነሩ ኮይኑዚ አታብዚ አብ አሸር ንጸለና የነገር እኮ ከምዝ ሆይኑ አብ ከምዝ ቦታስ ማት ክትጸለኸለኻ ኢድ እግዚአብሔር በቃ እናደለኻ ዳህራይ ድማ አምላኽ መጽኡ ኸመልኦ አምላኽ መጽኡ ድማ ክብሩ ኸሪ ተአምራት ክኸውን ድማስ ኣብቲ ውሽጥ ስለዘለኻስ እናራኻ ስለዚህ ታብ እምነት ምዕባይ ዝበሃል ነገሩን አሃ ዚኣ ካብ ገበርኩ ዚኣ ካብ ኮነት እጆን ድማ ኢልካስ ክትቅጽል ይገብረካ አምላኽሲ በአና ተኃይሉ ክገብርሲ ይደሊ ይፈቱ ዩ አምላኽ ስለዚህ ኢድ እግዚአብሔር እናራኻ ይኻ ትኸይድ ታ ናብዛ ነጥብ ዚኣ ድማ ክምለስ ከለኹ አምላኽ ድማ ይከብር አምላኽ ምስ አገልግሎት ሲ ምግባር ናይ አምላኽ ድበሃል ነገር ሲ አለው ቀዳማይ ጴጥሮስ ምዕራፍ 4 ቁጥር 11 ከምዚ ዝብል ዝነግር እንተኾነ ከም ቃል አምላኽ ገይሩ ይንገር ዘገልግል እንተኾነውን ከምቲ አምላኽ ዝህቡ ኃይል ገይሩ የገልግል እጅዚ ንሁሉ አይነት ህያባት ብክልተ ጠርኒፉወን ጴጥሮስ ታንቶ ይስጠቅስኩም ልኩምያ በዛባ ህያባት ዘላ ሓንቲ ክፍልያ ዝገብርን ዘገልግልን ይሉ ጠርኒፉ ዳራይ ግን ታይሉ አምላኽ በኢየሱስ ክርስቶስ በሁሉ ምእንት ክኸብር ንኡ ክብርን ስልጣንን ንዘልዓለም ይኹን ነው ከተገልግል ከለኻ አምላኽ ይድኸብር በመዝሙር ጥራይ ወይ ገለ ጥራይ ኮነን አምላኽ ድኸብር ታንቶ ይዝበልኩም ወንበር ክትሰረኸለኻ ሲ አምላኽ ይድኸብር ደሎ ንምንታይ ስለ ስሙ ኢልካ ስለትገብሮ ዘለኻ ጋርቤጅ ከተውጽኸለኻስ እግዚአብሔር ይዝኸብር ንምንታይ ስለ ስሙ ኢልካ ስለትገብሮ ፔቼክ ተጸቢኻ ይኮንካን ትገብሮ ደለኻ ትገብሮ ዘለኻስ ንአምላኽ ከተኽብር ስለዝኾነስ አምላኽ በዝንታይ ይገብር ማለት እዩ ይኸብር እዩ ኢንፋክት ንአምላኽ ምግልጋል ድበሃል ነገር እኮ ምስ ንሰብ ምግልጋል ተተሓዘ ነገር እዩ ንሰባት ከነገልግል ከሎና ኢና ንአምላኽ ነገልግል ሃይማኖታዊ ሰብ ነተሓንቲ ኣብ አየር ስለዘላ ማለት እዩ ይፈቷ ነዚኣ ግን አይገብራን ኢየሱስ ክርስቶስ ሓደ ናይ ሕግ መምህር እዩ መጽኡ ካብዚ ኩሉ ካብቲ ኩሉ ትእዛዝ ታዝዓቤት ትእዛዝ እስኪ ንገረኒ ኢልዎ ጎይታ ድማ እንታይ ኢልዎ ጠቕልል ኣቢሉ ብክልተ ገይሩ ነጊሩ ንአምላኽሲ ብፍጹም ልብኻ ብፍጹም ኃይልኻ አገልግሎ አምልኮ አፍቅሮ ኢልዋ ሕጂ እዚኣ የስ ይደብሎ ማለት ንአምላኽ እንዲያ ሕጂ ብምንም ዳህራይኮ መፈተሽ ደይብላ አይነት ያትኸው መርአይ ደይብላ አይነት ያትኸው ቅጽል አቢሉ ግን ንብጻይካ ድማ ከም ገዛ እርሰኻ ጌርካ ሳፍቅሩ እጂ ንሰባት ከነገልግል ንሰባት ክንገብር ከሎናስ አምላኽ ይቡ ድኸብር ሰባት ክንፈላልዮ ኢና ንደሊ ናይ አምላኽ ናይ ሰብ ገለይልና ኖ ናይ አምላኽን ናይ ሰብን ነገርሲ ዝፈላልዮ አይኮነን ዕብራውያን ምዕራፍ 6 ድማ ሄድኩም ራዩ እንታይ ኢሉ መስለኩም አቱም ፍቁራቴ አምላኽ ነቶም ቅዱሳን ዘገልገልኩሞን እተገልግሉዎምን ዘለኹምን ግብርኹም ንስሙን ዝገበርኩም ፍቅርኹም ዝርስ ገፋኢ አምላኽ አይኮነን ባኻትኩም ሲ ከምዝኳን ተዛረብና ዝሐይሽ ንምድሃን ብዝኸውን ንእመን አሎና ሕጂ ዝገበርዎ ንቅዱሳን አይርስን ዝበሃል ዘሎ ድማ ገፋኢ አይኮነን ድበሃል ዘሎ ድማ አምላኽ ስለዚህ ንሰብ ንገብር ከለና ኣብ ቤተ ክርስቲያን ከነገልግል ክንገብር ከሎናሲ ንአምላኽ ኢናውን ድማ ንገብሮ እግዚአብሔር አምላኽ ዝተመስገነ ይሁን ስለዚህ አምላኽ ድማ ብኡ እንታይ ይገብር እዩ ይኸብር እዩ ንአምላኽ ከነኽብሮ እንድሕር ደሊናስ ንአምላኽ ድማ ካብቲ ዘኽብሮ ነገር ሓደሲ ንክብሩ ዝኾነ ነገር እንታይ እዩ እንታይ ኢልኩምኒ ምግልጋልና ትዝሓበና ህያብ ትዝሓበና እዮ ትዝሓበና ነገርሲ ምፍጻምና for a purpose ስለዝኾነ እግዚአብሔር ዝሓበና ስቂሉ ሳይሓበና ድኳን ክትከዱ ከለኹም ሪኹም ኣለኹም እንታይ ዝበሃል ዚያ ኸይራ እራይ እዝንኹም ከይተጽመኩም
ዲስትራክቱን ከይትኾኑ መታን በዚያ ኸይ ሕራይ ታይድብል ነይረ ሕራይ ኣብ ድኳን ክትከዱ ከለኹም እዚ ብትግርኛ እንታይ ከም ዝባሃል አይፈልጥ ነይ ባምቡላ ዲና ክንብሎ ዳሚስ ደም ባህል በእንግሊሽ ብሻለው ምስልታት አሎ ክዳን ከዲንካ ቆቢዕ ጌርካ ገለ ባምቡላ ዲና ክንብሎምሽ እጂ እተን ባምቡላታት ሲ እቲ ዋናስ ሸላሊሙ በቃ ክራባታ ጌሩሉ ገለመለ ሁሉ ጌሩስ ኮፍ የብሉ አብት መስተያት እጂ እዚ ሁሉ ምሽላሙስ ጽቂሉ ነቲ ባምቡላስ በቃ ዌስት ስለዝኾነ ተخدان ወይ ገለ ወይ ፈቲዎ በኻለ እኮ አይኮነ እዚ ሁሉ ዝኸድኖ ዝሙግሶ ዘሎ ዘልብሶ ዘሎስ እላማ አለው ነህና በትመንገድ ገለ ኹና ሐልፍ ከለናስ እታ خدان ናብ አይንና አትሞ ዳህራይ አቲና ነዚአት መስል ኢልና ክንገዝመታን እግዚአብሔር ድማ ጸጋ ዝህበና ሞገሱ ዘልብሰና ኃይሉ ድህበና እቲ ኩሉ እግዚአብሔር ዘሐበና ዘበለ ነገርሲ እላማ አለው አምላኽ ብኡ ክከብር መታን እዩ ትከብር ማለት እኮ አምላኽ ብኡ ክረ ካልኦት ብኡ ክሰሐቡ መታን ናይ እግዚአብሔር ነገር ክግበር መታን ከምታ ባምቡላ ሲሂባ ናቡ ዘምጻትሲ ለከኸሙ እግዚአብሔር ሲ አብ ነፍስ ወከፍና ዘሐቦ ነገርሲ ንኻልኦት ናብ ናቱ ነገርሲ ድስህብዩ ትንክብረይ ድደኮንኩዎ ህዝቢ ንምንታይ ደኩኑና ንምንታይ ዳ በክብሩ ሰሊሙና ንምንታይ ሞገሱ ይቡና ንምንታይ ጸጉ ይቡና እላማ ስለዘለዎ እግዚአብሔር ክብርና አምላኽና ይሆን ራባይ ናይ መወዳእታ ዘልዓለማዊ አስብድማ አለው አገልግሎትና አብዛ ምድር ዝጥራ ይኮነን ዘልዓለማዊ ዝኾነ አስቢ ስለዘለዎ ሚልኪያስ 4 ምዕራፍ ጥራይ ዘለዋ ሚልኪያስ ታናይ መወዳእታ ናይ ብሉይ ኪዳን መጽሐፍ በጣም ኢንተረስቲንግ መጽሐፍ ያ እቲ ሰብ ዝዛረቦ ነገር እናምጻዩ ሚልኪያስ ከም ተኻለ ትንቢታት አይኮነትን እግዚአብሔር ከምዚ ብላሎ ክብል ከሎስ ናይቲ ሰብ ዘረባ ይዝወስድ ዳህራይ እግዚአብሔር ግና ከምዚ ብለኩም አሎ እንዳበለ ይደምጽ ኩለና ሚልኪያስ ሽዱሽ ተድኸውን ከምዚ አይነት ምስት ህዝቢ ሞጎተ ይዘል ዘረባ ይዘል ተን ሽዱሽ እንድማ ተሰብ ዝበሎ ነገር እግዚአብሔር ድማ ዝህቦ ምላሽ ምዕራፍ 3 ክትበጹ ከለኹም ብዙ ጊዜ ንጠቅሳ ጥቅስላ በፍላይ አብ ጸሎት ብዙ ጊዜ ንብላይና ሹ ቶም እግዚአብሔር ዝፈርሁስ ንሓድዶም ተዘራረቡ እግዚአብሔር ድማ ጽንበለ ንብላ ግን ምስቲ ኮንቴክስት ብዙ ሃይንሪአኒና ሰይሉ ንዝጽሊ ሰብ እግዚአብሔር ጽኒሉ ይሰምዖ ጥራይ ኮነት ብልዕልዩ ሓደ ሐሳብ አሉ እቲ ሰብ እንታይሉ እዚኦም ካምርኮ ተመሊሶም ናብ ኢየሩሳሌም ዝነበሩ ዳህራይ ድማ ታዝፈራረሰት 7 ዓመት ታ ምድሪ አኒ አንዲያኔራ ሳቶም ባቢሎን ኔሮም ስለዚህ ብዙ ነገር ፈሪሱ አንዩ ኔሩ እጅ መጽዮም ከም እንደገና ነገር ከስተኻኽሉ ዝፍትኑ ዘለው ቤተ መቅደስ ተሰሪሁሎ በዘመን በዓል ቅጥቅጥሩን ተሰሪሁሎ በዘመን በዓል ነህሚያን እዝራን በዓል ዘሩባቤልነት መቅደስ ሰሪሆም ሞለው ነገር ግን እታ ቀደም ዝነበረት እስራኤል ፕሮስፐር ድኾነት እስራኤል ሲ አይኮነትን ዘላ ስለዚህ ጎረባብት ዓድን ተራአዩ ጎረባብት ሀገር በዓል ሞዓብ ገለን ተራአዩም ድበልጸጉም ኩሉ መሊኡሎም አሎ ገዛ እርሶምን ሀገሮምን ክሪዩ ከለው ምንም ነገር የለን ዝፈራረሰት ሀገር ተስፋ ዘይብላ ሀገር ምንም ነገር ደይብላ ድማ መቅደስ ሰሪሆም ናብ መቅደስ መጹ የገልግሉ ገለ ስለዚህ እንታይሎም ናሐደዶም ከላ ንእግዚአብሔር ምግልጋልሲ ከንቱ ንእግዚአብሔር ምግልጋል ከንቱ ይትብሉለሁም ይልወም ይዝመጽጂት ነቢ ንእግዚአብሔር ምግልጋልሲ ከንቱ ይትብሉለሁም ነገር ግን ንእግዚአብሔር ምግልጋልሲ ከንቱ አይኮነን ዳህራዮም ዞም ሰባት ዚዮም ዝጥቀሱ እቶም ንእግዚአብሔር ዝፈርሁ ግና ናሐድ ሕዶም ተዘራረቡ ዝብ ታይ ማለት ይዞም እግዚአብሔር ዝፈርሁ ንእግዚአብሔር ምግልጋል ከንቱ ህዝብ ሁሉ ኸሙና በለ እሳቶም ግን አብተ ዘረባ ዘይተጸምበሩ ናልባት ሎሙን በቃ እንታይ አብስ አቤተ ክርስቲያን ክልተ ሰለስተ ጊዜ መጽኻ ተገልግል ትጎያለኻ ካለ አይስራ እንተ ትውስኸላኮ ካለ ነገር መበጻህ ካበይ መኸድካን ይርካ ንእግዚአብሔር ምግልጋል ከንቱ ዘብል ድምጽ ታሲ ከመጽእ ኸልዩ ኖ ለማልት ክነግረኩም ንእግዚአብሔር ምግልጋል ከንቱ አይኮነን ንእግዚአብሔር ምግልጋልሲ ከንቱ አይኮነን
እግዚአብሔር ዘገልግሉ ሰባት ሽኡ እንታይ ኢልዎም መስለኩም ጽን ኢሉ ሰምዖም ይብለና ነቶም ንእግዚአብሔር ዝፈርሁ ንስሙ ኸኣ ዝሓስቡን ዝኸውን መጽሐፍ መዘከርታ ኣብ ቅድሚኡ ተጻሓፈ ንእግዚአብሔር አገልግልካስ ሰብ ይርስእ ኸው ከመይ ገይሩ እግዚአብሔር ይርስእ መጽሐፍ መዘከርታስ ኣለዎ ንሱ ይምዝግብ ይጽሕፍ እዩ የምብረልካዩ ንእግዚአብሔር አገልግልካስ አስብ ዘይብሉ ሪዋርድ ደይብሉ ንአምላኽ ጌርካስ ሪዋርድ ደይብሉ ሳይትኸውኒኻ እግዚአብሔር ሓደ መዓልትስ ከከምቲ ደገልገልናዮ ከከምቲ ንእግዚአብሔር ዝገበርናዮ ነገርሲ ኩሉ ዋጋ ኣለዎ እቲ ጣሳ ማይ ደስተየ እኳ አስብለዎ ተባሂልና ኢና ታ ጉዳይ እንቶይ ዝበልኩኹም ያ እንታይ ገይሩ አይኮነን ንስ ብስሙ ኢሉ ማለት ብስሙ ቆይ ታ ማይሪኹም ታ ጉዳይ ታ ዲፈረንስ ሰ ብስሙ ኢሉ ዝገብር ዘበለ ሁሉስ ካብ አምላኽ አስብለዎ ንሱ ድማ ገፋይ አምላኽ አይኮነን ድርስ አምላኽ አይኮነን ሰባት ሃንሳ ንዝክር ሃንሳ ንርስእ ንኸውኒና አምላኽ ግና አይርስን አንቶይ ንጎበዛ ውሽጢ ንማቲ ናዲያም ረኺብ የምሲ ንማትሰላስ ናብዚ ናይ ህፃናት ምሳኹም ባገል እትዮ እንታይ እኽትገብር ደለ ማትሰላ ብዙሕ አገልግሎት ይደለው አይነት ናይ ቀደም ዘኪራ አነ መጀመሪያ ናብዚ ዓዲ መጽእ ኸለኹ ኢላት ከመይ ገይሩ ኸማን ይሪእኒ አይፈልጥኒ መኪና ብዘይ ነበረለይ ጊዜሲ መመጽዩስ በገዛይ ዘብጽሐኒ ዝነበረ ደቅና ኣብዝ ኸብሉ ኸለውስ ናይ ብዙሓት ደቅናስ ሓቂፉ ክነእብዮምዚ ዝሓገዘናን ጅና ዓመታት صحفتنا ዘኪራቱ ቅድመ 10 ዓመት ዝተገብረ ነገር አመዝገብና እግዚአብሔር አመጽሐፍና እግዚአብሔር ዳኸመይ ድኹ ሰብ እኮ ናይ 10 ዓመት ዘኪሩስ መጀመሪያ ድመጻ ሁሉ ጊዜ እስከምዝ ዝገበረለ ኢሉ ድጽብጽብ ዝዛረብ ዝነገር ካብ ኮነስ ኣብ አምላኽ ዳኸመይ هذا معلتس كلاتنا كنا فقد جبأنا دمس كل هذا معلتس جت እግዚአብሔር እኮ ነፍስ ወከፍና خنرينا جت قويتنا خنري كل الناس هنت دمس ايه دنافق هنت دمس خم تنافقوا امنت هلون اتامون بارياي كنبحال يسوس قويتاي ريهم اتامون حواريا ايبحالن يا اتامون نبي اتامون باستر اتامون ገለ ይብሉን ገለ ጊዜስ ፖዚሽንን ሽምን ክህሉ እኮ ይብሉን አገልግሎት ኢንፋክት አብ ሰማይ ከሙ ዝባል የለ ባሪያ ይተባሃል በቃ እሙንነትካ ተፌስፉልነስ ዩ አብ ገጽ እግዚአብሔር ዘሸልመ ካምበር አብ ገጽ እግዚአብሔር መስመጻኻሲ ክንድዝን ዝባል ሲ ምድር ዳራ የለና አና ሃንሳ ክሪ ከለኹስ እዘብ ከለኹስ አፍሪካውያን ታይትል ክንፈቱ ሪኡም አለኹም እታ ነብይ እኮ ዳይ ተአክል ኮይናስ ሜጀር ኩሰኻለዎ ገለ በቃ ፓስተር ገለ ክንፈቶ ማአቲና ናይ ዞም ምዕራባውያን ይርኢ መጽሐፍ ክጽሕፉ ከለውስ በቃ ሲምፕሊ ቲዲ ጄክስ ቢሊ ግራሃም ኢቫንጀሊስት ገለ መለ ዝብል ይብላ አባና እኮ አብት ናይ ውልቃዊ ነገር ከማንሲ እቲ ታይትልናስ ከአቱለው አረ ምንም ታይትል አይደልን ዩ በመስታይትሉን ጉዳይ ይብሉን እሙን ኮይን ካዲኻ አታ እሙን ባሪያይ ተባሂልና በእምነት በተፌዝፉልነስና እዩ እግዚአብሔር አሞዳታ ሪዋርድ ደህበና ኢየሱስ ክርስቶስ ጎይታ አታ ህያዋይ እሙን ማርያ ድብለና ከሙጌሩ አብ ቅድሚኡስ ዛ ቃል እዚ አዘውጻልና ሰባት ክንከውን ናይ ምድርና ፍቆትና ናብራናንሲ ከሚከውን ደሎ ክርስትናና ሁን ከቀለልና ኸውን እትንገብሮ ዘበለው እንደማ ከይን እንቀፉን ደሕግዘና እዚዩ የህዋተ በአይን ዘልዓለማዊነት ክንድሪኦ እንደር ጀምቢር ካብ ሰባት ተጸጸቢና ከምዛናይ ብርኽት አድያም ተኾይንኩም ይኹም ናይ 10 ዓመት ተዝክሩን ከሙ ድማ ጽቡቕ ትነግሩን በር ከምዝ ኸማይ ትርሱ ስለዚህ ናይ ሰብ ነገርሲ ወይ አይኺደካንዩ አሞወዳእታ ግን እቲ መጽሐፉ ደይርስ አመዘከርታ ደእቱ ጽቡቅ ገይሩ ድጽብጽብ አብ ቅድሚኡ ግና እሙን ሕያዋይ ባሪያ ክንበሃል መታን እቲ ምድራዊ ናብራና በአይነት ዘልዓለማዊነት ክንብሮ ከለና ይዝጠ እቲ ምድራዊ አገልግሎትና ተስፋ ከይንቆርጽ
لازم جمرنا يون حادقنا يا خين خيد بقى از ነገር እዚ خينብል ወንድ ገብረናሲ አሞዳ ታስሪ ዋርዳሉን አመዝሙራና ጥራይ ተቆንም በሪ ህዋተይ ህይወትና ተቆን ገንዘቤን የሚከፍለኝ ከለት ብልና ይልል መዝሙር አላምሽ ወድ ኸፍለናሉ ዝጽብጽብ ዘይርስ زيأخبلكم مخود هذا ما قالتي نهمية ينبب نيره مقرف سلسة مسبت أحكو كم تقولوا جزء زي شمس كزر زر كلص نزلوا ينامش قالت ولد وخون كلو خمات يوس مقرف هذا عينت شم يبقى ولد كذا أزسل جواكم سي شم نهمية مقرف سلسة شم يتدر دلو دل أجي ننفسي انتايله أب قدوس قالوا زلوا نجار كلش for a purpose يتصحيفهم كأمنا إيه كأنببو إيه صح إلى أم بيبيو ها كمان كدقمو إيه دقاقي ميو دام ببكو خلوا سوم زتصحفو سبات نتكتري زصرفو سبات كستو خاب كمزي بري كاب كمزي كستون كاب كمزي قالي أتوم أبيتي إلنا يلو دخور قدام الله كوري أم بلنا تريهم كوري أم سي نابت إيوس أي أتوني بلن قال لكن نقصلو سريع داري أبقى أملا خد نجر ميرون زيوم سبات زيوم نأي سقيلو شمك خون خير أملا جن أب قدوس مسحافو دصحفهم نتزجبروا زذكر زي رس مخانوسي نأي نأخاتكمون حج نجبرو نجرسي زي رس أملا كم زلوا الناس نغنفلتسي إمبر ممالي إسايتون زي أتماهير እግዚአብሔር ሲ ንገብሮ ዘበለ ሁሉ ነገራት ስለስሙ ኢልና ንገብሮ ነገርሲ አም መጽሐፍ መዘከርታስ ይጻሐፍ ናትና ፖርሽን የህዋታይ አምላክ ባዕሉ ነቶማ ሚልኪያስ ምዕራፍ 3 ዘለው ገንዘበይ ክትኮኑኒ ይሁም ይሉ በቃ ፖርሽኑ ይና ናትና ወንቲ ፖርሽንናስ ንሱ ገንዘቡ ይና ነኸውን እግዚአብሔር ባዕሉ ሽልማትና ክብረና አምላክና ይሁን ጎይታ ኢየሱስ ይባርኩም ኩላትና ክንጸልይ ክንወዲና አብሲ هاليلويا ساعتنا ينازلنا صير ጸሎት ጸلينا زميرنا እግዚአብሔር ይባረክ ንወዲና هاليلويا ኩላትና ጋብዘለና ይሁን ተሲና እግዚአብሔር ይባረክ እስኪ ንጸልይ እግዚአብሔር ይመስገን አምላክ ዝቤት እዚ ከም እንደገና መነቀቃህ ይግበር ንእዮ እግዚአብሔር ንስራህ እግዚአብሔር ከም እንደገና በኢየሱስ ክርስቶስ ስምትን ሳይግበረል ሃሌሉያ ዝገብሮ ሁሉ ናኻይለ ዝገብሮ አይታስን ይበረለ زجبرو كله نخيله زجبرو عيتعاس زجبرو كله نخيله زجبرو زجبرو كله
خبرها باهيني سكبرو كله نعخيلي سكبرو تمسكن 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 تمسكن
በጭብጨባ በእልልታ ነዚህ ጎይታ ዝለኹ ሃሌሉያ የዳዊት ዘርጋህ እስኪ ነዚ ጎይታ እስኪ ነኽብሮ ሃሌሉያ ሓቂ የህዋተይ ምግልጋል ንኣምላኽ ኣይኮንና እንገብረሉ ዘለና ንሕና እድለኛ ኮይንና ንኣምላኽ ክነገልግለሉ ምኽኣልና ኢየሱስ ጎይታ እዩ እግዚአብሔር ይባረኽ ዳውና ንዘርግህ እሞ ንኣይ ስለ ዝመረፅካኒ ይባረኸካ መገልገሊኻ ኸውን በአይ ክትሐልፍ ክትቀመለይ ክትሰርሐለይ ሃሌሉያ ስምካ ይባረኽ በልዎ እግዚአብሔር ይባረኽ ሃሌሉያ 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 ሰብኳ በትሰርሐሉ ካምፓኒ ይሕበን ኣብ ጽቡቕ ቦታ ሰርሐለኹ ኢሉ ተሓሲቡ ብጣዕሚ ድምካሕ ሃሌሉያ ነዚ ጎይታ እዚ ምግልጋል ነዚ ጎይታ እዚ ምስራሕ ሃሌሉያ ንኡ ምእያይ ደኣ ማዕረኽ እንደ ኢየሱስ ጎይታ እዩ ማዕረግንደይ ደይሕብን ማዕረግንደይ ደይምከ ሃሌሉያ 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 ኢየሱስ ክርስቶስ ጎይታ እዩ ከምዚ ጌርና እስኪ ክንውድእና እግዚአብሔር ይባረኽ ኣርባዕተ ኮይንና እስኪ ኣብቲ ዘለኹሞ ኢድና ኢድ ክንተሓዚና እሞ ተጸላሊና ክንውድእና እግዚአብሔር ይባረኽ ሃሌሉያ ሃሌሉያ በኢየሱስ ክርስቶስ ስም ኣብቲ ዘለኹሞ ሰርክል ወላ አይነት ግበርዋ እግዚአብሔር ይባረክኩም ሃሌሉያ أمتقاق دلهم أجهم أبدأ مسوس أنا خن هتسأبينا نسأراريونا إغزيابير يبارخ خنس أسكن نتسأل على إغزيابير يبارخ قناعت بإيسوس كريستوس سم قبل لنفس وكف يمسع بإيسوس كريستوس سم هاليلويا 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 تسأل على اسكي ندقاقف بتسألوت زي تسأل سباي هلو تدحري دلهم انتتحازو إغزيابير يباركم بشم إيسوس كريستوس قناعت حوي هاليلويا بإيسوس كريستوس سم نايبيتكا قناعت بلعن نديلو بإيسوس كريستوس سم هاليلويا قناعت نايبيتو بإيسوس كريستوس سم أب حوي أب حفتي يمصع نبل بإيسوس كريستوس سم نؤون مقلال قال نؤون مقلقال نؤون مقلقال ኢየሱስ ክርስቶስ ስም ኃይለ ኻን ጸጋ ኻን በኢየሱስ ስም አልብሰና እግዚአብሔር ከም እንደገና ኃይለ ኻ በኢየሱስ ክርስቶስ ስም ይለቀቀልና ጸጋ ኻን ነፍስ ወከፍና በኢየሱስ ክርስቶስ ስም ይለቀቀልና በሐድሽ ጉልበት እግዚአብሔር በሐድሽ ኃይሊ በኢየሱስ ክርስቶስ ስም ከእንደገና እንከይድ እግዚአብሔር አቦይ ክንትስ ከም እንደገና እግዚአብሔር ክትረዳና ጸልያለሁ አብራኽና እግዚአብሔር ከተጽኖ እግዚአብሔር አቦይ በኢየሱስ ክርስቶስ ስም የዳውና ተበርቶ እግዚአብሔር ጸልያለሁ ብርታዬ ክትወስኸልና እግዚአብሔር አቦይ ኃይሊ ከበኻ እግዚአብሔር አቦይ በኢየሱስ ስም ክውሰኸልና በኢየሱስ ስም ጸልያለሁ ናኻን መገልጋል በኢየሱስ ክርስቶስ ስም እግዚአብሔር አቦይ ናኻን ኽብር መታን በኢየሱስ ክርስቶስ ስም እግዚአብሔር አምላኽ ኃይሊ ከበኻ ጸጋ ከበኻ በኢየሱስ ክርስቶስ ስም ብርታዬ ከበኻ አብለለ ነፍስ ወከፍና አብዝ ማህበር እዚ በኢየሱስ ክርስቶስ ስም ክበዘህ በኢየሱስ ክርስቶስ ስም ክልቀቅ ጸልያለሁ ጎይታ ብሽም ኢየሱስ ክርስቶስ ሃሌሉያ አሜን እግዚአብሔር ይባርኩም ጎይታ ደግምና ነመስግነካለና ክብረን ምስጋናን በስም ኢየሱስ ክርስቶስ ናአኻነ በይነኻ ይኹን በስም ኢየሱስ ክርስቶስ እግዚአብሔር አቦን ነፍስ ወከፍና ክትረዳና ከምቲ ድፈጠርካና ከምቲ ዝሓብካና ጸጋ ከምቲ ዝሓብካና ክእለት ከምቲ ዝሓብካና እግዚአብሔር አቦይ ጉልበት ክነገልግለካ በስም ኢየሱስ ክርስቶስ ክትረዳና ጸልያለሁ እግዚአብሔር አምላኸይ በመገልጋልና አበና እግዚአብሔር አቦይ ንሁሉ ሰብ እግዚአብሔር አቦይ ምእባይና እግዚአብሔር አቦይ ዝገልጽ እግዚአብሔር አቦይ በኢየሱስ ክርስቶስ ስም አገልግሎት
نبيت كادلو قناعات እግዚአብሔር አቦይ በኢየሱስ ክርስቶስ ስም አብል ለነፍስ ወከፍና እግዚአብሔር ከበዛህ ጸልያለሁ በኢየሱስ ክርስቶስ ስም እግዚአብሔር አምላኸይ ለነፍስ ወከፍና እግዚአብሔር አቦይ ከምንደገና ከምበሐድሽ እግዚአብሔር አቦይ ቅናት ካختበና ልብና ከተተሳሰኦ እግዚአብሔር አቦይ በዝተፈላለይ አይነት መንገዲ ዝደኸምና ልብና ዝተጎተ ንድህሪት ድበለ ሎሚ በኢየሱስ ክርስቶስ ስም እግዚአብሔር አቦይ ሐድሽ ነገር ከኸውን ጸልያለሁ አብውሽጥና በኢየሱስ ክርስቶስ ስም መንፈስ ቅዱስ ንስኻ በኢየሱስ ስም ተሰርሖ ስራ እግዚአብሔር አምላኸይ ዝገበርከው ነገር ስለዘሎ በዝማልት ዚ የመስግነካለሁ በሽም ኢየሱስ ክርስቶስ እግዚአብሔር አቦይ ቅንዓት እግዚአብሔር አቦይ ካብ ልብና በኢየሱስ ክርስቶስ ስም እግዚአብሔር አቦይ በኢየሱስ ስም ስለዝበዘ ካብ ልብና ስለነገልግለካ ካብ ልብና ስለንጎየልካ የመስግነካለሁ ጎይታ ንገብሮ ዘበለ ሁሉ ንአኻ እግዚአብሔር አቦይ ንኽብርኻ ድማ በሰማይ እግዚአብሔር አቦይ ንሰምዖ ድምጺ እናናፈቅና በኢየሱስ ክርስቶስ ስም ከሆነልና መታ በኢየሱስ ስም ጸልያለሁ የእንትና ካብ ምድራዊ ነገራት ጉዳይና ካብ ሰባት በኢየሱስ ስም አልኤልና እግዚአብሔር አቦይ በኢየሱስ ክርስቶስ ስም ንኽብርኻን እግዚአብሔር አቦይ ድምጽኻን ናትካሪ ዋርድና ናፈቅና ከነገልግል ክንጎይ ንነፍስ ወከፍና ርዳአና በኢየሱስ ክርስቶስ ስም አኽሊል ካባኻ ንቅበል ሰባት ክንከውን በኢየሱስ ስም ጸልያለሁ ጎይታ ባኻን ሽለም ሰባት እግዚአብሔር ክንከውን ክትረዳአና ይጸልያለሁ እግዚአብሔር አምላኸይ ስለ ሁሉ ክብርን ምስጋናን በኢየሱስ ክርስቶስ ስም በዝማልት ስለዝገበርከው ስለ ሁሉ እግዚአብሔር አቦይና አኻ ነመስግነካለና እግዚአብሔር አምላኽ ይባርኩም ጸጉ ይብዛሃልኩም ሰላሙ ድማ በኢየሱስ ስም ይሃብኩም ገጹ ይብራሃልኩም አብተኸዱወ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደጌታት ጸላእትኩም በኢየሱስ ስም ወረሱ ናትኩም ዝኾነ ዘበለ ሁሉ በአምላኽ ድተሐለወ ድተባረኸ ይኹን ብርሃንኩም መመሊሱ ይድመቅ ሰሙንኩም በሽም ኢየሱስ ክርስቶስ ይባረክ ጎይታ ኢየሱስ ይባርኩም በሰላም ኪዱ